88.1 ድምፂ ኤርትራ፣ ሃሊፋክስ ካናዳ። ሓውና ሓርበኛ ረድኢ ክፍለ ባሻይ ንራብዓይ ግዜኡ ይቐርብ ኣሎ ማለት እዩ። ብመጀመርያ ዝሓለፈ ሰንበት ኣንጸርጺረ ንሓደ ሓው ዝመለስኩሉ፣ እሱ ኸዓ ገብረ ህይወት ዝበሃል፣ ዋላ እኳ ንሱ እንተተጋገየ፣ ኣነ ከምኡ ዝኣመሰለ ምላስ ክህቦ ኣይነበረን፣ ናተይ ጌጋ እዩ። ስለዚ ንገብረ ህይወት ከነ ንሰማዕትና ይቕረታ ይሓትት። ኣነ እዚ መደብ እዚ ነጻ ንኹሉ እዩ፣ ደጋፋይ ይኹን ተቃዋማይ ይኹን ክብል ከለኹ፣ ክንመሃረሉ፣ ክንማኸረሉ፣ ክንመዓዓደሉ፣ ዝተጋገየ ንኽንእርም እንተዘይኮይንና፣ ንመቋየቒ ሓሸወይ መበሊ ኣይኮንኩን 20 ዓመት ምሉእ ነዚ ሒዘዮ ከይደ ዘለኹ። ኣነ ደጋፋይ ናይ ስርዓት ኣይኮንኩን፣ ተቃዋማይ እውን ኣይኮንኩን። እንተዝቃወም ኮይነ ግን ብግለ እየ ዝቃወም። ምስ ዝኾነ ይኹን ሓደ ውድበ ወይ ፓርቲ ኣፊሌት የብለይን። ከም ናዝ የማነ፣ ከም ኤርትራዊ መጠን ግን ኣብ ሃገረይ ዝግበር ስለ ዘቆርቁረንን ዘሕስበንን ጌጋ ክሰምዕ ከለኹ ሓንሳእ ሓንሳእ የገንፍለኒ እዩ ከም ሰብ መጠን። እንተዘየሎ ናይቲ ሓደ ደጋፋይ ነቲ ሓደ ተቃዋማይ ኮይነ ኣይኮንኩን ሓንሳእ ሓንሳእ ብጭቕ ዝብለኒ ማለት እየ። በዚ ንኹልኹም ክትፈልጡለይ ይደሊ፣ ከምኡ ኸዓ ይቕረታ ሓትት። ሓው ረድኢ፣ ሕጂ ዳርጋ ጉዳይና ናብ ምዝዛሙ ይቃረብ ኣሎ። ዝሓለፈ ሰለስተ ሰሙን ዝሃብካዮ ገለጻን ኣስተምህሮን ብጣዕሚ ሃናጽን ጠቓምን ነይሩ ይብል። ሰማዕትና እውን ከምኡ። ኣዘራርባኻ ናይ ሓደ ስቴትማን እዩ ነይሩ። ኤርትራ ሃገርና ናይ ብሓቂ ዕድል ኣይገበረትን። ካብ ሓደ ጸላኢ ናብ ሓደ ጸላኢ ንማእታት ዓመታት ክትግዛእን ክትቅተልን ክትሓርርን ሓሊፉ። ወለዶ 50ን 60ን ምንም እኳ ነቲ ብወለዶም ዝተገብረ ጌጋ ብብረት ኣሪሞም ሃገር ነጻ ኣውጽኡ ደኣ እምበር፣ እቲ ዝኣምንዎ ብጻዮም መቓልስቶም ናይ መሪሕነት ስልጣን ዝሃብዎ ዝገደደ ጨካን ሕሱምን ንኤርትራ ካብቲ ሪኣቶ ዘይትፈልጥ ሽግርን ጸገምን ኣውዲቕዋ ይርከብ። ህዝቢ ኤርትራ ምንም እኳ ካብ ተመክሮኡ ናይ ባህርያዊ ሽግር ይኹን ናይ ባዕዳውያን ሓይሊ ክፍኣትን ተጻዊሩ ነጻ ዝኾነት ኤርትራ ይዕቅብ ደኣ እምበር፣ እቲ ውላዶም መራሒ ሃገር ምስ ቅሩብ ብጾቱ ስለ ዝኸሓዶም፣ ሕጂ ይኣክል ምጽዋር ህግደፍ ኣይ ኣብቂዑ እዩ፣ ኢሳያስ ክእለ ኣለዎ ኣብ ምባል በጺሖም። ይከኣል ድዩ ንኢሳያስ ምእላይ? ዘይከኣል ነገር የለን። ይትረፍ ዶ ህግደፍስ ኣብ ዓለም ኣብ ግዜና ክንደይ ሓያላት መራሕቲ ብሓይሊ ህዝቢ ተኣልዮም እዮም። ናይ ኤርትራ ግን እተን ደንበ ተቃወምቲ እውን እንተኾና ድሌተን እንታይ ምዃኑ ስለ ዘይተፈልጠ ኣብ ሰለስተ ሕቶታት ድሌት ሕግን ፍትሕን እውን እንተኾነ ኣብዘን ሰለስተ ሕቶታት እዮም ዕንክልል ዝብሉ ዘለዉ። ንሱ ኸዓ እሳተን ቃ ቅዋምና ይተርጎም፣ ዶብና ይተሓንጸጽ፣ እሱራትና ይፈትሑ፣ ጸማም ሓደ ደርፊ ከም ዝበሃል ኣብዚኣ ጥራየን ዕንክልል ዝብላ ኣለዋ እምበር ካልእ ኣልተርናቲቭ ነቲ ሓይሊ ናይ ህግደፍ ክኣልዮ ወይ ብኸምዚ ክንገብሮ ክንክኣልዮ ንኽእል ኢና ዝብል ሕጂ ኣቀራርባን ይኹን እምበር ሓው ረድኢ ኣብዚ ምሳና ስለ ዘሎ ብዓቢኡ ከምቲ ሕጂ ቅድሚ ሕጂ ክገልጸልና ዝጸንሐ ኣስፊሐ ግዜ ክህቦ እየ ነዚአን ሰለስተ ሕቶታት እዚኣተን ንኽምልስ። ሓው ገብሪ፣ welcome to the show። ሓው ክፍለ ረድኢ፣ welcome to the show። መርሓባ፣ የቐንየለይ፣ እንቋዕ ደሓን ጸናሕኹም። ጽቡቕ። እምበኣር ካብዚ ከምዚ ሕጂ መግለጺ ክህቦ ዝጸናሕኩ ዳርጋ ኩሉ ዓሚምካዮ ኢኻ። ካብ ናይ 40 ዓመት ዝኣክል ጽሑፍካ ዘርዚርካ ስጋዕ ዝህሉ ኩነታት ዘሎ ትገልጽ ኣለኻ። ሕጂ ንዓና ሸጊሩማ ዘሎ ህዝቢ ኤርትራ ይኹን ተቃወምቲ ቅዋምና ይተርጎም፣ ዶብና ይተሓንጸጽ፣ እሱራትና ይፈትሑ ዝብል ጭርሖ ጥራይ እዮም ዘስምዑ ዘለዉ። እዚ ጭርሖ እዚ ነዚ ዘሎ ስርዓት ከእልዮ ዝኽእል ዶ መስለካ? ቅዋምና ዝበሃል ዘሎኸ ኣየናይ ቅዋም እዩ? እቲ በዓል ዶክተር በረኸት ዝተነድፈ እንተ ደኣ ኮይኑ፣ ብመጀመርያ ኢሳያስ ኣፈወርቂ ሞይቱ ኢልዎ እዩ። ሞይቱ ማለት ተጓሒፉ ማለት እዩ፣ የለን። ካልኣይ፣ ንሳ እውን እንተኾነት ከም መጀመሪ ደኣ እያ ክትኮነና ትኽእል ነይራ እምበር፣ ብቕዕትን እኽልትን ቅዋም ከም ዘይነበረት ከኣ ብዙሕ ሰብ ይዛረበሉ። ከምኡ እውን መብዛሕትኡ ህዝቢ ኤርትራ ኣይተኻፈለሉን እዩ ዝበሃል። በዚኣ ጀሚርና ምስ ናይ ዶብ ኣተሓሒዝካ፣ ናይ እሱራት ኣተሓሒዝካ ሰፊሕ ግዜ ክበካ እየ ንዓኻ። ሕጂ ኣትሊስት ሓደ ፍርቂ ሰዓት ንላዕሊ ሜዳ ናትካ እዩ ሕጂ። እሺ፣ ናዝ፣ ክቡር ሓውና የማነ፣ መጀመርያ የመስግነካ፣ የቐንየለይ። ኣብ ልዕሊኡ እውን ነቲ ከም መእተዊ ዘቕረብካዮ ነብስኻ ምሕካኽ ሓደ ካብቲ ኩሉ ሰብ ክመሃረሉ ዘለዎ እዩ። ሓደ ካብቲ ንኩላህና ጸጊሙና ዘሎ ዘይንጠዓስ ብምዃንና እዩ። ሓደ ነገር ንገብር እሞ፣ ነቲ ዝገበርናዮ እንደገና ፈቲሽና፣ እዚአን እዚአን ጌጋ ነይረን፣ ከምዚኣ ገይረ ክምለስ ኣለኒ፣ ኣብዚኣ ኣይትሓዙለይ ይቕሬታ ኢልና ክንሓትት ዘይንኽእል ምዃንና፣ ሓደ ካብቲ ዕንቅፋት ኮይኑ ዝጽግመና ዝነበረ ስለ ዝኾነ፣ ብኤግዛምፕል ሕጂ ብመረዳእታ ኮንካ ብምቕራብካ፣ ኣብ ቅድሚ እዚ ህዝቢ የመስግነካ ማለት እዩ። ብዛዕባ ሕርቃን፣ ምንዳድ፣ ዝኾነ ሪኣክሽን ምምጻእ ግን ምሳና ዘሎ ኢንሄሪትድ ዝኾነ ጉዳይ፣ ኣብ ውሽጥና ዘሎ ጉዳይ ስለ ዝኾነ፣ ክንሓርቕ ንኽእለሉ ኩነታት ኣሎ፣ ክንኩሪ ንኽእለሉ ኩነታት ኣሎ፣ ክንበኣስ ንኽእለሉ ኩነታት ኣሎ። ንኹሉ ኩነታት ኣለዎ መመምጺኡ። ስለዚ ተመሊስካ ምፍታሹ ዘይምኽኣል ደኣ እዩ እቲ ሕመቕ ዝበሃል እምበር፣ ብኩነታት ክትሓርቕን ክትንድርን፣ ገለ ቃላት ክትዛረብን ዝነበረን ዘሎን እዩ። ግን እንደገና ክትሪኦ ከለኻ ድማ ካልእ መንፈዓት ስለ ዝኾነ ኣብዚ ኤግዛምፕል ኮንካ ኣለኻ፣ የቐንየልና። ክቡራት ሰማዕቲ ድማ ኩልኹም ነቲ ተገዲስኩም ኩሉ ሻዕ ትመጽዎ፣ ክትምህሩን ከተዋህልሉን ኢልኩም ትመጽዎ፣ ኩላህና ክንጠቓቐመሉ ኢልኩም ትመጽዎ ድማ ብተገዳስነት ድማ ብጣዕሚ የመስግነኩም። ኩላህና ከምኡ ጌርና ኣብ ዘዘለናዮ ቦታታት ከኣኒ በብዓቕምና እንድሕሪ ሓደ ክልተ ክንብል በቂዕና ድማ ብዙሕ ቁጽሪ ክኸውን እዩ ተደማሚሩ ማለት እዩ። ዓወት ድምርማር ናይ ኩላትና እዩ እምበር ናይ ዝተወሰኑ ሰባት ኣይኮነን። በዚ ድማ የመስግነኩም ንዓኻትኩም። ብዝተረፈ ናብቲ ዝሓተትካኒ ሕቶ ክኣቱ፣ ብዛዕባ ቅዋም፣ ብዛዕባ እሱራት ምፍታሕ፣ ብዛዕባ ዶብ ተሓንጸጽ፣ ዶብ። ብዛዕባ ዶብ ምሕንጻጽ፣ እዚኣቶም ኩሎም እቶም ዓበይቲ ነጥብታት ኩሉ ሻዕ ተደጋጊሞም ዝጥቀሱ፣ ከምቲ ዝበልካዮ ጭርሖታት ጥራይ ኮይኑ፣ ሕጂሲ ብኡ ክፍታሕ ይኽእል ድዩ ዝበልካዮ ሕቶ፣ ሕጂ ብጣዕሚ ኣገዳሲ ዝኾነ ሕቶ እዩ። ክምለስ ከኣ ኣለዎ። እንድሕር ጎዲልዎ እውን ከምቲ ኩሉ ሻዕ ዝብለኩም ተሓጋጊዝና ክንምልሶ ኣለና ማለት እዩ። ጭርሖ ባይ ዴፊኒሽን መምርሒ ንተግባር እዩ፣ ከም ቲዮሪ ዓይነት እዩ ማለት እዩ። ጋይድ ፎር ኣክሽን እዩ እምበር ኣክሽን ኣይኮነን፣ መምርሒ እዩ። ስለዚ ብጭርሖ ክፍታሕ ከም ዘይከኣል ሽግርና ክርዳኣና ኣለዎ። ክንጭርሕ ግን መምርሒ ክኾንና ከም ምዃኑ ኣሚንና ድማ ክንጭርሕ ከኣ ኣለና። ብዘይ ጭርሖ ከኣ ናብ ተግባር ኣይንኸይድ። ብኻልእ ኣዘራርባ ትምህርቲ ማለት እዩ። ትመሃር፣ ዳሕራይ ከኣ ናብ ተግባር ትኣቱ። ስለዚ ክትመሃር ከለኻ ብዘረባ ኢኻ ትቐስሞ ነቲ ኩሉ። እዚ ከምዚ ይኸውን፣ እዚ ከምዚ ይኸውን፣ ከምዚ ተኾነ ከምዚ ይኸውን፣ ከምዚ ክልተን ክልተን እንተገበርካዮ ኣርባዕተ ኸውን ይብል። ብተግባር ግን ዳሕራይ ክልተ ማኪና ትሸይጥ፣ ኣርባዕተ ማኪና ትሸይጥ ወይ ከምኡ ዝኾነ ተግባር ይመጽእ ማለት እዩ። ስለዚ ኩሉ ግዜ መምርሒ ንተግባር ዝኸውን ቲዮሪ ወይ ጭርሖ፣ ስሎጋን ክህልወካ ኣለዎ ማለት እዩ። ስለዚ ግቡእ ሕቶ እዩ፣ ኣገዳሲ ሕቶ እዩ፣ ዘድልየና ሕቶ ከኣ እዩ፣ ክንገብሮ ዘለና ከኣ እዩ። ንሕና ንጽበዮ ዘለና ጉዳይ እዩ። ግን ዲል ኤንድ ዲለርስ ዝበሃል ነገር ኣሎ። ዲል፣ እቲ ዲል፣ እቲ እንታይ እዩ እቲ ውዕል፣ በዓል መን እዮም ከቶም ተወዓዓልቲ ዝበሃል ኣሎ። ኣብዚ ኣሎ ኣጸቢቕና ክንፈልጦ ዝግባኣና ምስጢር ኣሎ። እዚ ምስጢር እዚ እንታይ እዩ? ምስ መን ኢኻ ዲል ትገብር? እንታይ ከ እዩ እቲ ዲል? ሕጂ እቲ ዲል ፈሊጥናዮ ኣለና። እቲ ዲል እንታይ እዩ? እቲ ዶብ ክሕንጸጽ ከም ዘለዎ ቴዎሬቲካሊ ፈሊጥናዮ ኣለና። እሱራት ክፍትሑ ከም ዘለዎም ፈሊጥናዮ ኣለና። ዶብ ክሕንጸጽ ኣለዎ ድማ ቅዋም ክግበር ኣለዎ ድማ እዚ ርኢናዮ ኣለና ማለት እዩ። እሞ መን እዮም እቶም ዲለርስ ከ ክኾኑ ዘለዎም? ንሕናን ስርዓት ኢሳያስን ዲናስ ዋላ ካልእ ኣሎ? ስርዓት ኢሳያስ ንሕና ምስኡ እንተኾይንና ዋጋ ዕዳጋ ንገብር ተኸሳሲ ጌርና ነቕርቦ የለናን። ነዚ ኩሉ ዓመታት ዝበደለናን ንኩሉ ዝረመሶን ዝጓሓፎን ሕማቕ ይኹን ጽቡቕ ይኹን ጎደሎ ይኹን ምሉእ ይኹን ብዘየገድስ ሰብ ድርካቡ እዩ ዝገብር ኣብ ግዜኡ። ድርካብና ዝገበርናዮ እንተ ብምሉኣት ኩላትና ኮይንና እንተ ብጉድለት ዘለዎ መንገዲ ኮይንና ጌርና ሓደ ነገር ማለት እዩ። ስለዚ ንሱ ግን ንኹሉ ነቲ ድርካቡ ዝገበርናዮ ጉሒፉ ካብ ደርበዮ ኣየድልን እዩ ካብ በሎ ንስኻትኩም እውን የለኹምን ካብ በለና ኩሉ ደብተርናን ነብስናን ካብ ኣጥፋኣና ንሕና ምስኡ ዲል ንገብሮ እቲ ዲል ኣለና ግን ዲለርስ ግን ክንደሊ ኣለና። እሱ ኣይኮነን ዲለር ምሳና ክኸውን ዘለዎ ማለት እዩ። ኣብዚ ብጭብጢ ጠጠው ክንብል ኣለና። እንተ ደኣ ንዕኡ ኮይንና ንኢሳያስን ግሩፕኡን እንድሕር ኮይንና እሱራት ፍትሓልና፣ ዶብ ሓንጽጸልና፣ ቅዋም ግበረልና ንብሎ እንድሕር ኮይንና ነቲ እምቢ ዝበለና እሞ ነቲ ንዓና ፋሕ ብትን ከም ንብልን ከም ዘየለናን ዝገበረና ትሕዝቶናን ንብረትናን ኩሉ ነገርናን የለናን ኣይተረዳኣናን ኣሎ እቲ መጎተ ማለት እዩ። ኣብዚ ሽግር እዚ ዓብዪ ሕቶ ጽቡቕ ሕቶ ኢኻ ኣምጺኻዮ ዘለኻ። ኣብዚ ጸገም እዚ ዝርከቡ ኣካላት ግን ኣለዉና ኣብ ደንበ ተቃውሞ ድለማመኑ ማለት እዩ። ግበረልና እዚ ግበረልና ዝብልዎ ነቲ ደጥፍኣና እንዳረኣይዎ ከለዉ ሲ ምርኣይ ዝሰኣንዎ ኣካላት ኣለዉና። ምስኣቶም ኢና ሕጂ ዋላ እንተሓረቕና ከምዚ ክትብሎ ዝጸናሕካ ነቲ ሕርቃንና ከኣ እንደገና ተመሊስና ዝግ ኣቢልና ንዓኣቶም ከም ዝርድኦም ንኽንገብር ኣብዚ መስርሕ እዚ ሕጂ ከነለልዮም ከኣ ኢና። ስቕ ኢሉ ዝውዳእ እንታይ ዝበሃል ኣይኮነን። እቲ ሕርቃንና ገሊኡ ንገሊኦም ክመልሶም እዩ። እቲ ተጣዒስና ምባልና ገሊኡ ንገሊኦም ክመልሶም እዩ። ንሳቶም እኳ ነዛ ሓንቲ ቃል ዘውፅእዋ ተጋጊና ድብሉ ዘለዉስ ንሕና ደኣ ነዚ ኩሉ ዝገበርናዮ ምስ ስርዓት ኮይንና ደኣ ስለምንታይ ኢና ኣይ ንሕና እንዲና ዝዓበየ በዲልናዮም ዘለና ዘይንምለሰሉ ምኽንያት እንታይ ኣለና ኢሎም ክምለሱ እዮም። ይምለሱ ከኣ ኣለዉ። እቶም ዝምለሱ ክምለሱ እዮም። እቶም እምቢ ዝበሉ እውን ንሕና ከኣ እምቢ ክንብል ኢና ምስኦም ፋይናሊ ዲል ምግባር ምስኦም ልክዕ ምስቲ ስርዓት ክንመዝኖም ኢና ማለት እዩ። ምስኦም ዲል ኣይንገብር ኢና። Which means ሕጂ ዲል ኤንድ ዲለርስ ዝበሃል ነገር እቲ ንስኻ ትገብሮ ውዕልን ተወዓዓልትን ይርዳእካ ኣሎ ሕጂ ማለት እዩ። ንዝኾነ ይኹን ነገር ክትምጉት ከለኻ ባይ ደፊኒሽን መጀመርያ ዝኾነ ይኹን ቃል ክትፈልጦ ኣለካ። እንታይ ማለት እዩ? ዲል እንታይ ማለት እዩ? ዲለርስ ከ እንታዎት እዮም? እንታይ ማለት እዩ? ነዚ ምስ ተረዳእካ ሽዑ you go to practice፣ ናብ ተግባር ትሰጋገር ማለት እዩ፣ ትኸይድ። ስለዚ ንሕና እምበኣረይ መጎተና ክንፈልጥ ኣለና፣ መማጉትና ክንፈልጥ ኣለና፣ ዳኛና ክንፈልጥ ኣለና፣ ናይ ዝማጎትና ንዓና ዝጻረሩና ኣካላት ደገፍቶም በዓል መን ከም ምዃኖም፣ ካበይ የምጽእዎ ሰልዲ፣ ከመይ ገይሮም ንቆጸራታት ይጉትትዎ፣ ብተራ ኣዘራርባ ናይ ዓድና ዋላ ክኸውን ከሎ፣ ከመይ ገይሮም ቆጸራታት ከም ዝናዋሕ ይገብርዎ፣ መን ይሕግዞም፣ እንታይ ዝዓይነቱ ጠበቓ የምጽኡ፣ ንሕና ከ በየናይ ጠበቓ ጌርና ንምጉቶም፣ እንታይ መን እዩ ጠበቓና፣ ክሳዕ ክንደይ ዝኸውን ሓይልና፣ እንታይ ዓይነት ታክቲክ ንጥቀም፣ እንታይ ስትራተጂና፣ እንታይ ታክቲክና፣ እዚ ኩሉ ንፈልጥ ማለት እዩ። እዚ ተመክሮ እዚ ሕጂ ንሕና ኣለና። ምኽንያቱ ኣብ ቃልስና ተመኪርናዮ ኢና። በዓል መን ከም ምዃኖም ጸላእትና ርኢናዮም ኢና። ምስ በዓል መን ኮይኖም ከም ዝሃሰዩና ርኢናዮም ኢና። እዚ ምስ ረኣና እምበኣር ኩሉ ተመክሮ ኣዋህሊልና፣ ሕጂ ካብቲ ዘዋህለልናዮ ተመክሮ ነየናይ ኢና ንሕና ንጥቀመሉ፣ ነየናይ ከ ኢና ዘየድሊ ኢልና ንጉሕፎ ድማ ኣብ ታሪኽና ክነንብብ ከድልየና እዩ ማለት እዩ። ሕጂ ታሪኽ ይደግመና ኣሎ። ታሪኽ ክደጋገም ከሎ ኢለ ዝጸሓፍክዎ ነዚ ሕጂ ዘሎ መድረኽ እዩ። ቅድሚ ሕጂ ገጢሙና ዘሎ ዝነበረሲ መልክዑ ጥራሕ እዩ ዝቕይር ዘሎ እምበር፣ እቲ ናይ ብኣምሆ እዩ መጺእና ዘሎ ንማለት ዝኣክል እዩ። እዚ ሕጂ መጺእና ዘሎ እምበኣር፣ ንሕና ሕጂ እንታይ ኢና ተጋጊና ኔርና ቅድም? እንታይ እቲ ዲል ናትና ነይሩ? ምስ በዓል መን ከ ዲል ጌርና? ምስ በዓል መን ኢና ከ ተወዓዒልና? ኣብ ታሪኽና ሕጂ ምልስ ኢልና ክነንብብ የድልየና። ዋእ፣ ንሕና ነንሓድሕድና ኣይኮንናን ዲል ጌርና። ምስ ካልኦት ዲል ዝገበርናዮ ነገር ኣሎ ዶ የለን? እወ ኣሎ ንብል ሽዑ። እዚ ኩሉ ብቐዳማይ ከነዕልሎ ዝቐነና ሕጂ ክንዲ ነንሓድሕድና ዲል ንገብር፣ ምስ ካልኦት ዲል ጌርና። ብቐጥታ ንምዝራብ ምስ ወያኔ ዲል ንገብር፣ ምስ ሶቭየት ዲል ንገብር፣ ምስ ኣሜሪካ ዲል ንገብር፣ ምስ ሶቭየት ሕብረት ንኸይድ፣ ምብራቕ ጀርመን ንኸይድ፣ ኣትላንታ ንኸይድ፣ ገለ ንኸይድ፣ ኣብ ገዛና ከሎ እቲ ዲል ዝግበር። ስለዚ ዲል ኣሎና፣ ዲለርስ ግን ከነለሊ ከኣልና። ሕጂ እውን ተደጊሙ መጻና ኣሎ። ታሪኽ ክደጋገም ከሎ በዓል መን እዮም እቶም ዲለርስ ሕጂ? ልክዕ ከምዛ ሕጂ ክትጅምር ከለኻ መእተዊ ዝሃብካያ፣ ምስ ወዲ ሃገርካ፣ ምስ ወዲ ዓድኻ ክትዛረብ ነይሩኒ፣ ስለዚ ክሃድእ ኣለኒ፣ ስለዚ እቲ ዝነሃርክዎ ይቕሬታ ኢልካ ዝጀመርካዮ፣ ንሕና ኸዓ ኩላትና እምበኣረይ ተጋግየ ንሂረ ነይረ፣ ገለ ከምዚ ኮይነ ነይረ ኢልና በበቲ ዝገበርናዮ ምኽንያታት ተመሊስና፣ ብቐዳማይ ምስ ዘየድልዩኒ ዲል ገይረ፣ ሕጂ ምስ ደልዩኒ ዲል ክገብር ኣለኹ። ሓያል ዝበሃል ምስ መዛቲቱ ዝፈልጥ እዩ። ምኽንያቱ መዛቲቱ እንድሕር ፈሊጡ፣ ምስቲ ናቱ እንድሕር ዘትዩ፣ ናብ ሓይሊ፣ ናብ ስምረት ክቕየር እዩ። ስምረት ድማ ሓይሊ ይፈጥር። ሓይሊ ምስ ፈጠርካ ኸዓ ጸላእትኻ ተሸንፍ። ጸላእትኻ ምስ ተሸነፍካ ድማ እቶም ጸላእትኻ ምሳኻ ሽዑ ክዛረቡ ይመጹ። ሓያል ስለ ዝኾንካ ድማ ንስኻ እቲ ዘድልየካ ትቕርበሎም። እዚ ኣነ ዝደሊ ትብሎም። ከይፈተዉ ድማ ሕራይ ይብሉ። ኣቢልናዮም ዶ ኣየበልናዮም? ከመይ ጌርና ኢና ኣባላት ናይ ዩናይትድ ኔሽንስ ኮይንና? መበል 180 ገለመለን ፈትዮም መዓስ ኮይኖም ሂቦምና? ብቕልጽምና ኣምጺእናዮም። ዋላ ምስቲ ኩሉ ጌጋታትና። ሕጂ ግን ካብኡ ዝሓየልና ኮይንና ክንቀርብ እንድሕር ኮይንና፣ እቲ ብቐዳማይ ተጋገናዮ ሕጂ ክንጋገዮ ከም ዘይብልና ክንፈልጥ ኣለና። ማዕረ ማዕሪኡ ኸ ነቶም ኮነ ኢሎም ንዓና እንዳመሰሉ ክሰርቁና ዝደልዩ፣ ካብ ስትራቴጂና ንየማነ ጸጋም ዘብሉና፣ ኣባት ነገር ክንብል ክንበቅዕ ኣለና። ቃድማይ ነገረይ ክንብል ክንበቅዕ ኣለና። ከምቲ ቅድሚ ሕጂ ዝበልክዎ ማለት እዩ። ተማጎትቲ ቀሪቦም፣ ኣብ ዳኛ ቀሪቦም፣ እቲ ተማጓታይ ሓደ ነቲ ነገር ክጥምዝዞ ናብ ካልእ እንድሕር ከይዱ፣ እቲ ሓደ እንታይ ይብል? ዳኛ ቃድማይ ነገረይ ካብ መስመር ይወጽእ ኣሎ ማለት እዩ። ሕጂ ኸኣ ንሕና ነቶም ከምኡ ኢሎም የማነ ጸጋም ደብሉና ክሓቱ እዮም። ከምዚ ናይ ብቐዳማይ ዝረኣኹሞ ዝኣክል ኤግዛምፕል ኣምጺእናሎም። ኣላ ድያ ሃገር ተሰርቀት ሃገር ኢሎምና። ካብ ዓድና ካብ ሃገርና ጀሚርና ናይ ካልእ ሃገር ከኣ ኣምጺእና ዘርዚርና ኮፍ ምስ ኣበልና ንዓኣ ኣይተዛረብዋን። ናብ ካልእ ከይዶም። ምኽንያቱ ዘይተዋጽኦም ስለ ዝኾነት ናብ ካልእ ኮለል ከብሉና ደልዮም። ክሓቱ እዮም። ክንምልሽ ኢና። እቲ ንምልሾ ግን ንመን እዩ? ንዓኣቶም ከም ዘይኮነ ኣነ እፈልጥ እየ። ነቶም እምቢ ድብሉ ከም ዘይኮነ እፈልጥ እየ ኣነ። ንመን ደኣ እዩ? ንዓና። ንዓና ከህብትመና። እቲ ሕቶ ዝሕተት ንኹላትና እዩ። ንሕና ንህብትመሉ፣ ከምኦም ዝኣመሰሉ ኮነ ኢሎም ዝመጹ እንተገጢሞምና ኸኣ ኩላትና ንምክት ማለት እዩ። ኣብዚ ሕጂ ስምረት ነጥሪ ኣለና ማለት እዩ። ስምረት እንተጥሪና ኸ ከምቲ ዓንተወይ ዝበልክዎ ንህብትም። ብዛዕባ ቅዋም እምበኣር እዚ ብዛዕባ ዲል ኤንድ ዲለርስ ተዛሪብና ኣለና። ብነፍሱ ብርእሱ ኸ እቲ ቅዋም ሕጽረት ኣለዎ የብሉን ወዘተረፈ? እወ ኣለዎ። ምስ ውልቀ ሰባት ጥራሕ ዘይኮኑሲ ውድባት እውን ሕጽረት ኣለዎ ኢለን፣ ተቃወምቲ ውድባት እውን ጠጠው ኢለን እየን መጀመርታ። ዳሕራይ ደኣ ድንን ምንን ውስኻሉ እንዳኾና እምበሪ እዚ ጎደሎ እዩ። ኩላህና ኣይተሳተፍናዮን። ህዝቢ ኤርትራ ብምልኣት ኣይተሳተፎን። ርእይቶና ኣይሃብነሉን። ንዓዲ ክስቶ እዩ ድመስል፣ ንናይ ፈረንሳ እዩ ድመስል፣ ንናይ ገለ እዩ ድመስል ኢሎም ኮሜንት ድሃቡ ከይተረፈ እውን ኣለዉ ከምዚ ዝበሉ ማለት እዩ። ኣነ ንባዕለይ እውን ሕጽረት ከም ዘሎ ካብቶም ሕጽረት ኣለዎ በሃላይ እየ ማለት እዩ። ኣነ ንዕኡ ኢደይ ዊጥ ኣቢለ ዋላ ብውድብ ደረጃ ብምንቅስቃስ ደረጃ ኹን ዋላ ብገለ ውልቀ ሰብ ደረጃ ኹን ኣየበልኩን። ዊጥ ዘበልክዎ ነገር እንድሕር ድዩ ንነጻነት ሃገረይ ጥራይ። ብዛዕባ ትካላት ግን ትካላት እንተ ደኣ ምልኣት ክህልዎ ኮይኑ ዋላ ምስ ክህልዎ ዝኽእል ጉድለት ኩሎም እቶም ደቂ ሃገር ብውደባ ደረጃ ዲሞክራሲያዊ ስርዓት ተተኺሉ ተፈቒዱሎም ኣብ ባይቶ ብውክልና ናይ እቲ ዘሎ ዞናታቶም ተሳቲፎም ዘጽድቕዎ ሕጊ እዩ እቲ ምልኣት ኣለዎ ትብሎ ወይ ተቐባልነት። ብሓጺሩ ምልኣት እውን ዘይክህልዎ ይኽእል እዩ። ዋላ ኩልኻ ተሳቲፍካዮ ከለኻ ጉድለት ክህልዎ ይኽእል እዩ። ግን ባዕልኻ ካብ ገበርካዮ ክትቅበሎ ኣለካ፣ ተቐባልነት ኣለዎ ማለት እዩ። ስለዚ ኸዓ እዩ ስለ ዘይተሳተፉ እዮም እቶም ካልኦት እውን ጉድለት ኣለዎ ኢሎም ከም ሓደ ዓቢ ነጥቢ ዘእተውሉ። እንደገና ድማ ሃሰስ ኢልካ እንተ ረኣኻ ድማ ኣለዎ። ባዕሎም ከኣ እቶም ዝሓንጸጽዎ እቶም ዝገበርዎ ድማ ባዕሎም ከኣ ኣሚኖም። ድሕሪ ግዜ ማለት እዩ። ድሕሪ ግዜ ከኣ ኣሚኖም ንሳቶም ናይ መሬት ሕቶ የብሉን፣ ናይ ኣውራጃታት ይኹን ወይ ናይ ሕጊ ብቐዳማይ ኣውራጃን ሕግን ኣብ ክስታይ ኣቲና እንድዩ ንዕኦም ክንሰማማዕ ክንብል ኢትስ ኦኬ በሉ ኣብቲ ሕግና ደሓን ኣሎ ንኹላና ብሕጊ ናይ ሃገርና ምስኡ ዝጸመተ ናይ ነፍሲ ወከፍ ሪጅን ናትና ዝኾነ ይኹን ሽም ሃልዎ ናይ ኣውረጃ ብዘየገድስ ሕግታት ዘለዎ ሕብረተሰብ ስለ ዘለና ምስኡ ብምንጽጻር ዝተሰርሐ ኣይኮነን። ምስኡ ኣነፃፂርና ኢና ሰሪሕናዮ እንተ ኢሎም ግን ሓቅነት የብሉን። ምኽንያቱ መሬት ናይ መንግስቲ ኢሎሞ። መሬት ናይ መንግስቲ እንድሕር ኢሎሞ ኣብ ናትና ደረጃ ምዕባለ መሬት ናይ መንግስቲ ክኸውን ኣይክእልን እዩ። ከምኡ ክኸውን ስለ ዘይከኣለ ከዓ ሓንሳእ ወስድዎ፣ ሓንሳእ መልስዎ፣ ሓንሳእ ስራሕ ኣብሉኻ፣ ሓንሳእ ኣይትስራሕ ኣብሉኻ። ምኽንያቱ ብግቡእ ዝኾነ ሕግታት ዘይተሰርሐ ስለ ዝኾነ እዩ። ስለዚ ህዝብና ኣነባባር ናቱ ብሕርሻ፣ ብመጓሰ፣ ከምኡ ድማ ከተማዊ ዝኾኑ ከዓኒ ብሽቕለት፣ ብንኡስ ኢንዳስትሪታት ከምቲ ትፈልጥዎ ኩልኻትኩም ማለት እዩ። ነዚ ዝጠመተ፣ ነዚ ዝረኣየ ቅዋም ስለ ዘይኮነ ሕፅረት ኣለዎ። እምበኣር ሕጂ ኣብኡ ዶ ንበኣስ ዋላ ከመይ ንግበር ዝብል ሕቶ ክመፅእ ይኽእል እዩ። ንሕና ሕጂ እውን ንበኣስ ኢልና። ሕጂ ንሕና ዘድልየና ዘሎ ቀዳማይ ነገር ኣለና። ነቲ ኩሉ ነገር ዝደምሰሰና ኣካል ስለ ዘሎ ቅድም ክንብርኩት ከይንብርኩት ኣብ ማይ ንብፃሕ ዝግበር ክንገብር፣ ዝጎደለ ክንምልእ፣ ወይ ንዑ ዲና ክንቅበል ወይ ንዑ ክንምልኣሉ ንሕና ኣብ ንበፅሖ ቦታ ኣለና። መጀመርያ ሕጂ መጀመርያ እዚ ስርዓት እዚ ንኩሉ ዓጊቱና ዘሎ እዩ። ሓደ ናብቲ ቅዋም ዝምልከት ማለት እዩ። ናብቲ ዶብ ዝምልከት ከ ዶብ ሓንፅፀልና ንብለሉ ምኽንያት መን ኣለና? ኣብቲ ዲል ፅቡቕ ኣለና፣ ኣብ ዲለርስ ተጋጊና ኣለና ምሽ ኢልና። ስለዚ እምበኣር እንታይ ኢና ንገብር? ሕጂ እውን ክንብርኩት ከይንብርኩት ኣብ ማይ ንብፃሕ። ስርዓት እዚ ዓጊቱና ዘሎ፣ ኣባላሽዎ ዘሎ ነቲ ዶብ። ውግእ ድኸፍት ንሱ፣ ማዕፆ ድኸፍት ንሱ፣ ማዕፆ ድዓፁ ንሱ፣ ድላይ ዝገብር ንሱ፣ ኣብ ድላይ ሃገር ከይዱ ድሽቅጠልናን ድወዓዓለልናን ንሱ። ስለዚ ፀገምና ንሕና ዝዓበየ ዶብና ቅድሚ ሕጂ እውን ጠቒስናዮ ኢና ኣሎ። እዚ ቅድም ክፈርስ ኣሎ። ብድሕሪኡ ንሕና ሕጂ እኮ ኣይኮነን ዶብ ኤርትራ፣ ኣብ ኣልጀሪስ ዶ ወዲ ኣልጀሪስ ዶ ኣይኮነን ዶብ ኤርትራ እኮ ተፈጢሩ። ዶብ ኤርትራ እኮ ቀደም እዩ ተፈጢሩ። ኢንተርናሽናል ዝኾነ እኮ ኣሎና እኮ እዩ። ስለዚ እንታይ ኢና ክንገብር? ንሕና መጀመርያ ተፀጊሙና ዘሎ ድፋዕ ኮይኑና ዘሎ ሕጂ ንዕኡ ክነፍርስ ክንበቅዕ ኣለና። ኣሎ ድፋዕ ከልኪሉና ዘሎ፣ ክንዲ ጎቦ ድኸውን ድፋዓት ንሱ እዩ ከልኪሉና ዘሎ። ንዕኡ ከመይ ጌርና ነፍርሶ እዩ እቲ ናትና ካልኩሌሽን ክኸውን ዘለዎ ማለት እዩ። እንተ ተሓንፀፀ ኸ ሕራይ ኢሉ ኸ እንተ ተሓንፀፀ ነዛ ኢሎማ ዘለዉ እዛ ዶክተር ኣብይ ሕራይ ኢሉ ኣሜን ኢሉ ኢሳያስ እውን ፅንሕ ኢሉ ሕጂ ሕራይ በል ንሕና ደይ ከምዚ ክንገብር ኢልና ኢና እምበር ምሕንፃፅ መዓስ ከቢድ ኮይኑ ኢሉ እንተ ሓንፀፆ ኸ ክረዲት ናይ መን እዩ? ወይለይ ፈቲኽ እንዶ ንጉስ ትልምና ከይፈተኻ ትሕንፅፆ ኢና ክንብል ዘለና። ናትና እኮ እዩ፣ ንሕና እኮ ደም ከፊልናሉ፣ 30 ዓመት እኮ ከፊልናሉ። ደየድሊ ከሎ ክንዕደል ዝግባኣና ዝነበረ ከም ሃገርና ከምተን ኣፍሪቃውያን ንዓና ግን ተዓምፂፅና በቲ ኩሉ ደዕለልናዮ ብቐዳማይ ኩሉ፣ ኣብቲ ሽግር ተኣቲና እዚ ክበሃል ዘይከኣል ደም ከፊልና። ምስክርና ዋላ እዚ ትማሊ፣ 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 ትማሊ ዝበዓል ነበረ ናይ በዓል ፈንቅል ግደፎ ኩሉ ብምሉኡ ደሚርካ ክንደይ ደም ፈሲሱ ናብኡ ኣብቲ መወዳእታ ማለት እዩ። እንታይ ኢለ ነይረ ብቐዳማይ ትዝክሩ ተኾንኩም ሲ ቃልሲ ክትጅምሮ ከለኻን ክትውድኦ ከለኻን መሪር እዩ። ኣብ መንጎ ግን ኩልኻ ስለ ዝተሳተፎ ኣይፅምወካን እዩ። ክጅምርዎ ከለዉ ኣቦታትና በዓል ዓወተ ኩሎም በዓል ከቢረ በዓል ገለ እዞም ናይ ቀደም ዝነበሩ ብጣዕሚ መሪር ነይሩ። ውሑዳት ኮይኖም ስለ ዝጀመርዎ ድጎዮም ከዓ ብዙሕ ስለ ዝነበረ ኣብ ማእከል ኩላህና ከም ውሕጅ ምስ ፈሰሰና ከዓ ኣይፀመወናን። ዳርጋ ኣብ ከተማ ዘለና ኮይኑ ስምዓና ነይሩ። ዳሕራይ ከ መወዳእታ ከ ምስ ኮነ ከ ካላስ ሞትን ህይወትን ናይ መወዳእታ ኮይና ፀሓይ ዕርበትን ፀሓይ በርቅን ስለ ዝኾነት ከምቲ ብቐዳማይ ዝበልክዎ ድማ ከምቲ ብኣርቲክለይ እውን ዝፀሓፍክዎ እዚ ክበሃል ዘይከኣል ማለት እዩ። እዚ ስርሒት ፈንቅል ትብልዎ ዘለኹም ዝበሃል ዘሎ ለንቅነ ማለት እዩ። ክንደይ መዓት ከም ዘፍሰስና ማለት እዩ። ክንደይ ደም ከም ዝጠፋእና። ስለዚ ዶብና እንተተሓንፂፁ ክረዲት ንህዝብናን ንተጋደልትናን ናትና ብደይ ላዕልን ታሕትን ብደይ ውግእ ባድመ ብደይ ገለመለ ብደይ 30 ዓመት እውን ክግበር ዝነበሮ እዩ ነይሩ። ሕጂ ግዳ፣ እዚ ኩሉ ከፊልናሉ። ስለዚ ናትና እዩ። ናይ ኢሳያስ ዘፍቅዶን ዘየፍቅዶን ኣይኮነን። ናይ ዶክተር ኣብይ ሕራይ ዝብሎን ዘይብሎን ኣይኮነን። ናይ ኤርትራውያን እዩ፣ ናትና እዩ። እዚ ከዓ ክርዳእና ኣለዎ ማለት እዩ። ስለዚ ተደልዮም ሓንፅፅዎ፣ ተደልዮም ከዓ ኣይሓንፅፅዎ። ንሕና ብምሉእ ኩሉ ሃገርና ጎዲሉና ኣሎ። ዶብ ጥራይ ኣይኮነን ጎዲሉና ዘሎ። ብምሉእ፣ ከምታ ኩላ ግበራ ዝበሎ ቀምቃማይ ዝበልካ ከማ ኩላ ገይሮማ ስለ ዘለዉ ብዛዕባ ኩላ ንዛረብ ኣለና ንሕና ሕጂ። ስለዚ ኣጀንዳና ቀዳማይ ነገር እዩ ማለት እዩ። እዚ እቲ ብዛዕባ ዶብ ዝመፅእ። ብዛዕባ እሱራት ከ? እዋ ሰንሰለት እንዳኣሉ ተኣሳሲሩ እኮ እዩ ዝኸይድ። እቲ ቅዋምና፣ እቲ ዶብና፣ እቲ ሃገርና፣ እቲ ብደይ ኣገባብ ተኣስረ ህዝብና ምስኡ ተኣሳሲሩ ዝኸይድ እዩ። ካቴና እዩ ኩሉ። ስለዚ እዞም እሱራት እዚኦም ከዓኒ እንተፈትሕዎም ከይፈተው ፈትሕዎም፣ ተጽዕኖ ኤርትራውያን ምስ በርትዖም ይፍትሕዎም። ጽቡቕ። ግን መን ኣፍትሕዎም? ንሳቶም? ንሕና ኢና ነፍትሖም ዘለና፣ እቶም ተቓለስቲ። ህዝብና እዩ ደፍትሖም ዘሎ። እንተደየፍትሕዎም፣ እንተፈትሕዎም፣ እንተደየፍትሕዎም ከ በፍንጫ ፈትሕዎም። ኣብዚ ክንኣምን ኣለና። በፍንጫ እኮ ኢና ሕራይ ኣቢልናዮም። ነቲ ሕራይ ደብልናዮም ከኣ እንደገና ክዕምጽጹና ክመጹ ከለዉ ትደግሙ ኣለኹም፣ ክንደግመኩም ኢና ከኣ ንሕና። እዚ ዓይነት ሓይሊ፣ እዚ ዓይነት ኒሕ ኣለና፣ ኣለና ከኣ ሓይሊ። እንታይ ጥራሕ እዩ ደድልየና? ከመይ ጌርና እቲ ብቐዳማይ ተጋገናዮ ንዕኡ ጸሪግና፣ ሓድነትና ኣደልዲልና፣ ንእሽተይ ድገበረን ዓቢ ድገበረን ደማሚርና ክንገጥም ጥራሕ እዩ ደለና። ክግበር እዩ እዚ ከኣ ሕጂ ቀረባ ግዜ ከኣ እዚ ክትርእይዎ ኢኹም። ኣብ ቀረባ ግዜ ሚያ ዘይብሎም ከም ዝተርፉ ትርእይዎ ኣለኹም። ኣፍሪካን ዩኒዮን ሕጂ ይግበር ኣሎ። ንሳቶም እንታይ ይገብሩ ኣለዉ? ሓወልቲ ናይ ሃይለ ስላሴኦም ድዩ፣ ናይ ገለመሌኦም ድዩ፣ ናይ ቀደሞም ድዩ፣ ናይቶም ቀደም ገዛእትና ናይቶም ዝሸጡና፣ ያኣ ንሳቶም ክረዲት ዝግብኦም ኮይኖም፣ ነቶም ዝወሩ ዝነበሩ፣ ነቶም ደሸነፍናዮም እንደገና ናብ መዘክር የምጽእዎም ኣለዉ። ኢትዮጵያውያን ከምኡ ተገበሩ፣ ናቶም ጉዳይ ባዕሎም ፈልጡ፣ ውሽጦም ዘሎ ግርጭት ናቶም እዩ። ንሕና ኸኣ ናትና ኣለና እኮ፣ ናትና ሓወልቲ ዝግበር ኣለና፣ ናትና መዘክር ኣለና። ግን መዓስ ኢና ንገብሮ ንሕና? ኣብቲ ዝብጻሕ ምስ በጻሕና። ኣብኡ ኣይንቋየቑን ኢና ሕጂ። ድላዮም ሓወልቲ ስርሑ፣ ድላዮም መዘክር ይግበሩ፣ ተረዲኡና ኣሎ። እንታይ ይገብሩ ከም ዘለዉ ተረዲኡና ስለ ዘሎ፣ ዘይተረዳኣና ነገር እንተተሪፉና ጥራሕ ኢና ሃሰስ እናበልና ናብቲ ጉዳይና ንጥምት ማለት እዩ። ስለዚ ንሕና ጽባሕ ንግሆ ናይ ሃይለ ስላሴ ሓወልቲ ምሽ ኣብ ኣዲስ ኣበባ፣ ንሕና ኣብ ኤርትራ እኮ ክንገብሮ ኢና ኣብ ሚዝየም። ኣበይና ግን ንገብሮ? እቲ ዝረኣኻዮ ናይ እተገ መነን ሓወልቲ ዶ ገለ ኣብቲ ቅድሚ ቤት ትምህርትና ነበረ ቐሃስ ገለ ዝነበረ፣ እሱ ንሕና ኣብ ሚዝየም ክንገብሮ ኢና። ናይዞም ኩሎም መራሕቲ ናይ ዓለም ሓወልትታት ኣብ ዓዲ እንግሊዝ ኣሎ እኮ እዩ። ኣብ ዓድኻ ደየለ ኣብ ዓዲ እንግሊዝ ኣሎ። ንምንታይ? ንታሪኽ ንሳቶም ክዕቅቡ ስለ ዝደልዩ ማለት እዩ። ናይ ዝገዝእዎን ሃገራት ይኹና ዋላ ናይ ካልእ ይኹና። ንሕና ድማ መን ገዝኣና ነይሩ? ናይ መን ሓወልቲ ከብ ዓድና ቀመጥ ነይሩ? ኣብ ሓደ ሚዝየም ከነቐምጦ ኢና። ናይ ጀጋኑ ናትና ድማ ኣብቲ ዝረአ ጠጠው ከነብሎ ኢና። ንሕና ኩሉ ንፈልጥን ኩሉ ታሪኽ ዘለናን ብቓልስና ከኣ ነመስክርን ሰባት ስለ ዝኾንና፣ ነዚ ሰለስተ ዝበልካኒ ነጥብታት በዚ ከምዚ ገይረ ከጠቓልሎ ይደፍር። ዝጎደለ እንተልዩ ግን ክትምልኣለይ ክትሓተኒ ትኽእል ኢኻ። የቐንየለይ። ግርም፣ ከም ዝበልካዮ ጽቡቕ እንድዩ። ወዲ ሰብ ታሪኹ ብታሪኹ ክዝከር ኣለዎ። ብሕማቕ ኮነ ብጽቡቕ ኮነ ዝገብሮ። Although ኣብ ሙሉእ ዓለም እቲ ሕማቕ ዝገበረ ኣይዝከርን እዩ። እቲ ጽቡቕ ጽቡቕ ቁጽሪ እንተዘይኮይኑ፣ ናቲ ሕማቕ ብዙሕ ሴቭ ዝገብርዎ ነገር የለን። ዝኾነ ኮይኑ፣ ንዓይ ዘተሓሳስበኒ ዘሎ ሕጂ ዝኾነ ናይ ቅዋም ክትብል ጸኒሕካ ጽቡቕ። ንሕና ኤሪትራውያን መንነትና ክንገልጽ ከለና ምስ መሬትና ተሓሓዘ እዩ። ትንክፍ ኣቢልካ ሓሊፍካ ነርካ ኢኻ። መሬት ናይ መንግስቲ ተባሂሉ እንተደለየ ሸጦ፣ እንተደለየ ይልውጦ፣ ንሓደ ዓዲ ካብ ንሓደ ፕሮቪንስ ካብቲ ሓደ ፕሮቪንስ ኣብ የማስሕ፣ ዋላ ዘይደቂ ዓዲ እውን ሕጂ ደይመደይ ኢሎም ገንዘብ እንዳጥፍኡ መሬትና ይገዝእዎ ኣለዉ። ኣብ መጻኢ ኤርትራ ብሕልፊ ሕልፊ ነቶም ደቂ ዓዲ እሞ ኣብ ዘይቦትኦም መጺኦም ዝተማስሑ መሬት ዝገዝኡ ገዛውቲ ዘስርሑ ብኸመይ ኢና ነዚ ሽግር እዚ ክንፈትሖ ንኽእል? ጽቡቕ ሕቶ። እዚ ሕቶ እዚ ኣገዳሲ እዩ። ስለምንታይ? ሰብ ይደናገር ስለ ዝኾነ ብኡ። ምኽንያቱ እዚ ስርዓት እዚ ኩሉ ግዜ ናቱ ስራሕ ሲ ጸይቂ ምስራሕ ጥራይ እንድያ። ጽቡቕ ምስራሕ ቀሊል ኣይኮነን። ንህዝቢ ናይ ሓንቲ ሃገር ወይ ንተቃወምቲ ከተስምር፣ ስምረት ክትፈጥር፣ ዓዲ ከተማዕብል፣ ዓዲ ክትሃንጽ ቀሊል ኣይኮነን። ከተፍርስ ግን ቀሊል እዩ። ዋላ ኣብዚ ካልእ ነገራት ረኣይዎ፣ ዋላ ኣብዚ ዘለና ዓለም ረኣይዎ። ንሓደ ዝነበረ ገዛውቲ ፍሪሶም ፓላሶ ክሰርሕዎ፣ ከፍርስዋ ከለዎ ክንደይ ትወስደሎም? ዋላ ሓንቲ። ድዋዕ፣ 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 ድዋዕ የብልዋ። ኣብ ሰሙና የላን፣ እዚ ኩሉ መዓት ነበረ። ክሃንጽዋ ከለዉ ግን 2 3 ዓመት ትወስደሎም ማለት እዩ፣ ነታ ሃይ ራይዝ ክሰርሕዋ። ልክዕ ድማ ኣሰራርሓ ናይ ሃገር ድማ ልክዕ ከምኡ ማለት እዩ። ክትሃንጽ ከለኻ ቀሊል ኣይኮነን። እዚ ስርዓት እዚ እምበኣር ነቲ ሓደ መንጢሉ፣ ነቲ ሓደ ህቦ፣ ነቲ ሓደ ገይሩ፣ ነቲ ሓደ ሸጠሉ። እቲ ድዳነገር ዘሎ ህዝብና ሕጂ እንታይ እዩ? ሓደ መሬቱ ተወሲዱ ኢሉስ ንዘለኣለም ዝጠፍእ መሬቱ መስሎ ኣሎ። ዕድመ ጥራይ ይሃቦ እምበር መሬቱ ኣላ ክሳዕ ተቓለስቲ ዝኾንና። እቲ ብገንዘቡ ዝገዝአኸ? ብገንዘቡ እኮ እዩ ገዚኡ። ግዛእ ኢሎሞ ገዚኡ። ገንዘቡ ይጠፍኦን እዩ። ጥራሕ እንታይ ጥራይ ዘድሊ ጽባሕ ንጎ? ፍትሒ። እቲ ፍትሒ ኸ እንታይ ክብል ማለት እዩ? እስኻ ክንደይ ገንዘብ ኢኻ ከፊልካ ነዚ ክትገዝኦ ከለኻ? ክንድዚ። እስኻ ኸ ኣየናይ መሬት እዩ ጠፊእካ? እዚ መሬት እዚ። እሞ በዓል መሬት እንድሕር መሬቱ ክደሊ ኮይኑ፣ እንተሰማሚዖም ኣብኡ፣ በዓል መሬት መሬቱ ምለሰሉ፣ በዓል ገንዘብ ገንዘቡ ምለሰሉ። ወይ ከዓ እቲ ገዛ ሰሪሑ ዘሎ ከዓ፣ እቲ በዓል መሬት ከዓ ደሓን ንዓይ ኣምሰይኡ ጥራይ እቲ ገንዘብ ይሃቡን እምበር፣ ኣነ ደሓን እንድሕር ኢሉ ድማ እቲ ገዛ ሰሪሑ ዘሎ ኣብ ዘይ መሬት ዝተባህለ ብገንዘቡ ስለ ዝኾነ ሰሪሕዎ ዘሎ፣ ከምዚ ጌርካ ኢኻ ተተዓርቖም እምበር፣ እስኻ ኣብዚ ኢኻ ሰሪሕካ ኢልካስ ነቲ መቕጻዕቲ ነቲ ስርዓት ዝግብኦ ናብቲ ዝገዝአ ሰብ ኣይተምጽኦን ኢኻ። እዚ ብተራ ቋንቋ እየ ዝዛረብ ዘለኹ ኣነ። ሕጊ ኣጽኒዐ ኣይኮንኩን። ብሕጊ ግራጅዌት ገይረ ኣይኮንኩን። ብተራ ቋንቋ ግን፣ ብተራ ዘረባ ግን፣ ነቶም ሰብ ንብረት፣ እቲ በዓል ገንዘብ በዓል ንብረት እዩ፣ በዓል ገንዘብ እዩ፣ እቲ በዓል መሬት ከዓ በዓል መሬት እዩ። ስለዚ ብዝሰማምዕሉ መንገዲ ጌርካ ደቂ ሃገር ትገብሮም። እዚ እዩ እቲ ፍታሕ። እቶም ካልኦት ግን፣ እቶም ማኪና ገዚኤ ኣብ ዓዲ ዶ ገዛ ሰሪሐ ኣለኹ ዶ ኢሎም ፈጥፈጥ ድብሉ፣ ዝጠፍኦም እንዳመሰሎም እዩ በዚ ዝደናገሩ ኣለዉ። ስለምንታይ እንታይ ይገብሮም ኣሎ? ጽንሒ በሊ እንተሂበኪ ገዛኺ፣ ጽንሒ በሊ ከም እንተገይረኪ እንዳበለ ስለ ዘፈራርሆም፣ ንሳቶም ልክዕ ከምኡ መስሎም ኣሎ። እቲ ዝመጽእ መንግስቲ ሲ ፍትሓዊ መንግስቲ ክኸውን ከም ዘለዎ፣ ንፍትሓዊ መንግስቲ ንቃለስ ከም ዘለና ይርድኦም የለን። እንድሕሪ ሕኔኻ ምፍዳይ ኮይኑ ደኣ እሞ፣ ወንጮ ተገምጠልካዮ ወንጮ ኮይኑ ማለት እኮ እዩ። እንድሕር እዞም ኩሎም ምስ ህግደፍ ዝነበሩ፣ እንድሕር ንኩሎም ከኣ ዳሕራይ ረኺበክን ኢልካ ክትጭፍጭፎም እንድሕር ኮንካ ደኣ እሞ እንታይ ዲሞክራሲያዊ ስርዓት ተኺልካ ማለት እዩ? እንታይ ሃገራዊ ሕውነት ጌርካ ደኣ ማለት እዩ? እንታይ ዕርቂ ከፈጢርካ ማለት እዩ? ስለዚ እቲ ንስኻ ትሰርሖ ስርዓት ሕጂ እንታይ ዓይነት ፍትሒ ይህልዎ ኣብ ግምት ብዘእተወ መንገዲ ተረዲኡካ ክትቃለስ ኣለካ። ስለዚ ንሳቶም እውን ንዑ ተረዲኦም እዮም ሕጂ ንዓና ምሳና ክቃለሱ ደው ኢሎም ተገቲሮም ክቃለሱ ዝግብኦም። ስለምንታይ? እቲ ስርዓትቲ ናብ ምንቋት ደኣ የእትይዎም ዘሎ እምበር ገዛ ከም ዝሰርሑ ይገበሮምን እቲ ወላ ሓንቲ ቁም ነገር ከም ዝገብሩ ይገበሮም። እቲ ገዛ ተሰሪሑስ እንታይ ዶ ይበልዕሉን ይነብሩሉን እዮም? ኮራፕት ስለ ዝኾነ እቲ መንግስቲ እኮ ጽንሕ ኢሉ ድማ ኣብ ዘይ ቦታኻ ዘይበልናካ ሰሪሕካ እዚ ኣይተፈቕደን ነይሩ ኢሉ ድማ ንገሊኦም ከኣ ቆሪጹ ወስደሎም፣ ንገሊኦም የግድፎም። እዚኣ እኮ እያ ትርእይዋ ዘለኹም። ስለዚ እንታይ ክንርዳእ ንኽእል ካብዚ ማለት እዩ? ኣይ መሬት ኣይ ገንዘብ ከም ዝገብረና ዘሎ ስርዓት እዚ ክንርኢ ኣለና። ኩላህና እቶም ንዓዲ ንኸይድን ዘይንኸይድን፣ እቶም ንመሬትና ተወስደን ገንዘብና ተወሲዱ ኣሎ ማለት እዩ። እንድሕር ከምቲ ድላይካ ጌርካ ዘይትጥቀመሉ ኾንካ ንብረትካ፣ ክንደይ ሰብ ማኪና ዘይገዝአ ናብ ማኪና ናብ ኤርትራ፣ ክንደይ ሰብ ኣብ ስዑድያ ለፊዑ ዕቑኡ ተሰይሩ፣ ደቂ ኣንስትዮ ኾና ደቂ ተባዕትዮ፣ ክንደይ ማኪናን ክንደይ ገዛን ዘይተሰርሐ፣ እንታይ ተጠቒሞምሉ? እንታይ ተጠቒሞምሉ? ስእሊ ኮይኑ እዩ ተሪፉ ዘሎ፣ ከም ድላዩ ይገብሮ ንሱ ዝጥቀመሉ ማለት እዩ። ገንዘብና፣ መሬትና፣ ገዛና፣ እንደገና ካብቲ ግዳም ዝሰራሕናዮ ድማ ናይ ዶላር ሸርፍና፣ 2 ፐርሰንትና፣ እዚ ኩሉ ነገር ሲ ሕሰብዎ እሞ ብምንታይ ገይሩ ማጎተና ኣሎ ሕጂ እሱ ግዲ? እሱ እኮ ከምቲ ዝበልኩኹም ፖለቲካ ዶ ደኣ ጸሊእናዮ እኮ ኢና፣ እቶም ዝበዛሕና ፐርሰንተጅ ጸሊእናዮ ሞይቱ እኮ እዩ። ግን በዚ ኩሉ ንዓና ዝሰረቐና፣ በዚ ተጋጊና ንህቦ ገንዘብ፣ ዝመጽእ መንግስቲ ገንዘብና ዝውሰድና መሲሉና ምስኡ ክንጽጋዕ ንደሊ። በዚ እንዳገበረ ድማ ተመሊሱ ድማ ሃየር ገይሩ ተደልየ ቀትለና፣ ተደልየ ማጎተና፣ ተደልየ ተመሊሱ እንሀልኩም ቀዲሙና ኣባል ዩናይትድ ኔሽንስ ኸውን፣ ወላ ገለ መለ ኸውን፣ ናይ ፍትሒ ኣካል ከማን ኸውን ኣብ ማእከል ዩናይትድ ኔሽንስ። እዚኦም ድዮም እቶም ናይ ፍትሒ ውደባ ዝበሃሉ እሞ ከይገፍሓና እምበር፣ ስለዚ ኣብኡ ክሕጽሮ መስለኒ። ግርም፣ ነቶም ደቂ ዓድስ ጽቡቕ መሊስካዮ። እቶም ዘይደቂ ዓዲ መሬትና ኣብ መሬት ትገዝኡ ዘለዉ ኸ ብኸመይ ንፈትሖ? ዘይደቂ ዓዲ እንድሕር ገዚኦም ኣብ ሃገርና እውን፣ ድሕሪ ሕጂ እውን እኮ ዘይደቂ ዓዲ ዋላ ዓዱ መጺኦም ዋላ ገለ መጺኦም እኮ ክገዝኡ እዮም። ግን ብሕጊ እዮም ዝገዝኡ፣ ኢንቨስትመንት ማለት እዩ። ፎሬን ኢንቨስተርስ እኮ ከነፍቅድ ኢና። ስለዚ እዞም ኢንቨስተር እዚኣቶም መሬት ሂብዎም እንድሕር ሰሪሖም ኣለዉ፣ ልክዕ ንዕኦም እውን ፍትሒ። ንሕና እኮ እቲ ቅዋም ናትና ሎካል as well as international, globally። እቲ ንገብሮ ቅዋም ንደቂ ግዳማዊ ሃገር፣ ኣብ ግዳም ዘለዉ እውን ድውፅእ ኣይኮነን። እንተ ደኣ ገንዘቦም ኣፍሲሶም፣ ኣብ ሃገርና ገንዘቦም ኣፍሲሶም፣ ብኸመይ መንገዲ ኣፍሲሶሞ፣ ክንደይ እዮም ኣፍሲሶም፣ እቲ ድብፅሖም ገንዘቦም ክብጽሖም እዩ። ብመን ካበይ ክመጽእ እቲ ገንዘብ? ተለቂሕካ ድዩ ክመጽእ? ሓገዝ ድዩ ክርከብ? እንታይ እዩ ክግበር? ካልእ ሕቶ፣ ካልእ ስትራተጂ ዘለዎ ጉዳይ እዩ። ግን ወዲ ግዳም ይኹን ወዲ ውሽጢ ኢንቨስተር ኩሉ መሰል ናይ ኢንቨስተር ከኣ ክወሃቦ ኣለዎ። በዚ መንገዲ እዚ ከኣ ንሱ ንብረቱ ክጠፍኦ የብሉን። ሓደ ፋብሪካ እንድሕር ከፊቱ፣ ፋብሪካ እኮ ዝኸፈቱ ነይሮም እኮ እዮም እኮ፣ ግን ባዕልና ከነካይዶ ኢና ካብ ሕጂ ንንዮ፣ ደሓን ባዕልና ኣለና ኢሎም ይሰጉዎም። ከምኡ ገይሩ እዩ ዝሰጎም እኮ እዚ ስርዓት እዚ እኮ። ግን ንሳቶም ግን ገንዘቦም ኣይተመልሰን። ንሳቶም ገንዘቦም ኣይተመልሰን። ሕጂ እንድሕር ከሲሶም ፍትሓዊት ኤርትራ እንድሕር መጺኣ፣ እንድሕር ንሕና ገንዘብና ጠፊኡ ኣሎ ኢልና፣ ንሕና ካብ ደምጸ ኣምጺኡ፣ ህዝቢ ኤርትራ ተረዲእካ ኣለኻ፣ ንዕኦም ከም ዝኽፈሉ፣ ከም ዝከሓሱ ክገብሩ፣ ዓለም ምኽሕሶም። እሱ እቶም ሕጊ ዝፈልጡ ኣካላት ናትና ንዕኡ ይከታተልዎ፣ ንዕኡ ኣብኡ ይምደቡ። ኣበሃህላይ ተረዲእካኒ እንተኾንካ። ኣነ ብሕጋዊ ደረጃ ክምልሶ ስለ ዘይክእል፣ እቶም ሕጊ ዝፈልጡ ሰባት ኣካላት ካበየናይ መጺኡ፣ ካበየናይ ፋንድ ናይ ዓለም እዩ መጺኡ? ምኽንያቱ ንሕናስ ኩሉ ምሉ ከምቲ ብቐዳማይ ዝበልናዮ እንታይ ዶ ተሪፍና እዩ? እንግሊዝ ሓመድ ገይርና፣ ጥልያን ሓመድ ገይርና፣ ኢትዮጵያ ሓመድ ገይራትና፣ ተኻሒስና ዲና? ክንከስስ እኮ ኢና። ንሕና ድማ እኮ ብቲ ሕጋዊ መንገዲ እኮ ኣቕሪብና ድማ ንሕና ድማ ንከሓሰሉ መንገዲ እኮ ክንደሊ። እዚ ኩሉ ንብደሎ ዘለና ሕጂ። እዚ ኩሉ ዝጠፍእ ዘሎ። ተማቒሎሞ እኮ እዮም። እቲ ወርቂ ቢሻ ድዩ፣ ወርቂ ገለ ድዩ፣ ወርቂ ገለ ድዩ እኮ ተማቒሎሞ እኮ ግዳማውያን ሓይልታት እኮ ምስ ኢሳያስ ኮይኖም። ህዝቢ ኤርትራ እኮ ዝረኸቦ ነገር የብሉ። ስለዚ ህዝቢ ኤርትራ ድማ ክከሓስ ከም ዘለዎ፣ ጥልያን ክትክሰስ እያ፣ እንግሊዝ ክትክሰስ እያ፣ ዋላ ዝኾነት ክትክሰስ እያ ንዓና ዝወሰደትና። እሞ እቲ ሓደ ነገር ንዓና ጸጊሙና ዘሎ ወይ ህዝቢ ኤርትራ ዘይርድኦ ዘሎ ክልተ ነገራት ኣለዋ። እታ ሓንቲ መሰረታዊ ቃልስና ኣብ ኤርትራ ቃልሲ ክንጅምር ከለና እንታይ እዩ ነይሩ? ስለምንታይ ኢና ኣብ ናይ 61 ኣብ ኲናት ኣቲና ብዝብል ብዙሕ ሰብ መረዳእታ ዘለዎ ኣይመስለንን። ነዚኣ ምስ ገለጽካ ኸኣ duty of government እንታይ እዩ? ሓደ መንግስቲ እንታይ ክገብር ኣለዎ? ነዚአን ዶ ክትገልጸለይ ምኽኣልካ? እሺ፣ ሕራይ። ጽቡቕ፣ ጽቡቕ ሕቶ። ዝኾነ ቃልሲ፣ ንሕና ንበኣስ ኢና፣ ብዙሕ ግዜ ንበኣስ ኢና፣ ክንቃለስ ከለና ኣብ ነንሓድሕድና ኣብቲ ደየድሊ ንኣቱ ኢና ብዙሕ ግዜ። ቅድሚ ሕጂ ጽሒፈዮ፣ ዋላ እውን ገሊጸዮ ማለት እዩ። ክንደይ ግዜ ከም ዘጥፋእና ጎነጻዊ ዶ ዘይጎነጻዊ ዶ ክንብል፣ ዘጥፋእናዮ ጉልበትን ገንዘብን ሓይልን መገሻን ገለመልታትን እዚ ክበሃል ኣይከኣልን እዩ ኣብዚ ደንበ ተቃውሞ። እንድሕር ዝርድኣና ኮይኑ ግን ተኣሳሲሩ ዝኸይድ እዩ። ጎነጻዊ ኹን ዘይጎነጻዊ ኹን። ካባ ንሕና ብጎነጻውን ዘይጎነጻዊ ኢልና ንበኣስ፣ እቲ ዝለዓለ ጎነጽ ዝገብር መን እዩ ኣብ ዓለም? እቶም ዝጉዕጹና ዘለዉ በዓል ኣሜሪካ ደይኮኑን፣ በዓል እስራኤል ደይኮኑን፣ ምዕራባውያን ሃገራት ደይኮኑን፣ ምዕራባውያን ሃገራት በዓል ሶቭየት ደይኮኑን፣ በዓል ራሻ ደይኮኑን። መን ድዮም እቶም ሓያላት መንግስታት? ብምንታይ ይናበሩ ኣለዉ? እዚ ኣብ ምንታይ ከወዳደሩ ኣለዉ ሕጂ? ኣብ ዝለዓለ ጎነጽ ክድይቡ ከለዉ እኮ እዮም፣ ንስኻ እዚ ሰሪሕካ፣ ንስኻ እዚ ሰሪሕካ፣ ንስኻ እዚ በጺሕካ፣ ንስኻ እዚ ጌርካ ዝበሃሃሉ ዘለዉ። ስለዚ ንሕና ግዳ በታ ዘይትጠቅም ዓቕምና እንተተጓነጽና ንጓነጽ። እሳቶም ከ መሬት ዝቐብር፣ ህዝቢ ብትንትን ደብል ብሓደ ደቂቕ ዘጥፍእ ገይሮም ደይኮኑን ጎነጽ ዝገብሩ ዘለዉ። ስለዚ ንሕና ጎነጽ እናሃለወና ስቕ ንበል ዝብል ዘረባ፣ እዚ ጥዕና ዝሰኣነ ኣእምሮ ወላ ሓንቲ ነገር እዩ። ክንጅምር ከለና ንሕና ኩሉ ሰብ፣ ኩሉ ቃልሲ ብሰላም እዩ ዝጅምር። ብሰላም ጀሚርና። ኤርትራ ናትና፣ ኤርትራ ትግብኣና ኢልና። እዚ ኩሉ ጽርግያታት፣ እዚ ኩሉ ብቾክ ከይተረፈ ናይ ቤት ትምህርቲ ጌርና እኳ ንጽሕፍ ነበርና፣ ኤርትራ እናበልና ኣብ መገዲ ለይቲ። እሱ እኮ እቲ ሰላማዊ ቃልሲ። እዚ ኩሉ ሸበሮ ንገብሮ ነበርና፣ ተማሃሮናን ሸቃሎናን ገሌናን። እዚ ናይ 58 ሸበሮ ገይሮሞ ዝብሎ ዓበይቲ ሸቃሎ ዝነበሩ ኣያታትናን ኣቦታትናን እንታይ ድዩ? ሰላማዊ እንድዩ። ኣምሰይኡ ግን እንታይ ረኺብና? እንታይ እሞ ክትዛረቦ ከማን ዘስካሕክሓካ፣ ክሳዕ ፍረ ነብሶም ብብራሾ ተንጠልጢልዎም ዶ ኣይተዘቁን ድዮም ኣቦታትና ኣያታትና? እዚ ኩሉ እዚ ሰላማዊ ሰልፊ ኮፍ ኢልና ኣብ ከተማ ከለና ዶ ኣይኮኑን ከምኡ ዝረኽቡ ነይሮም? ካብዚ ንላዕሊ ሰላማዊ ኣገባብ ቃልሲ ኣሎ ድዩ? ዳሕራይ ከ ጓዕጺጾም፣ ወተሃደር ኣትዮም፣ ኣብ ዓድና ግሂሶም፣ ነቲ ድርካቡ ፈደረሽን ኢሎም ዝመጠዉና ንዑ እውን ጥሒሶም ምስ ኣተዉ፣ ዓቕሊ ጽበት ብትንትን ኢሉ፣ ፓርላማ ናትና ዝወፍር ወፊሩ፣ ዝስልም ከዓ ሰሊሙ። ሕጅስ ዘይከምኡ እዩ ንሪኦ ዘለና። ዝስልም ስልም ኣሎ፣ ዝወፍር ከዓ ወፍር ኣሎ ማለት እዩ ዝርካቡ። ብሰላማዊ መንገዲ ኮይና ንዛረብ ዘለና። ሕጂ ጥይት እኮ ይተኮስናሎም፣ ግን ጥይት ኣይተርፎምን እዩ እንድሕር ዘይሰምዑ ኮይኖም። ፈቲና ዲና እዚ ኩሉ ህይወት ኣጥፊእናዮ። ሕጂ ከዓ ብጥይት ክጠፍኡ እዮም። እንድሕር ሰላም ዘይሰምዑ ኮይኖም ብጥይት ክጠፍኡ እዮም። ነቲ ጥይቶም ደኣ ንሕና ብቴስታ ከመይ ጌርና ክንመልሶ? እቲ ጥበብ ግን እንታይ ዓይነት ጥበብ ክኸውን እዩ? እቶም ዝጣበቡ፣ እቶም ዝገብርዎ ክገብርዎ እዮም፣ ክገብርዎ ከዓ እዮም። ሕጂ ከዓ እንደገና ይጋገዩ ኣለዉ ማለት እዩ። ይጋገዩ ስለ ዘለዉ እቶም ናትና ዝገበሩ ገይሮሞ ቅድሚ ሕጂ፣ ሕጂ ከዓ እቶም ዝገብሩ ክገብርዎ እዮም። በየናይ ስልቲ፣ በየናይ ጥበብ፣ እዚ ክንሪኦ ኢና ማለት እዩ። እቲ እንታይ እታ ካልኣይቲ ዝበልካያ? እታ ካልኣይቲ ከይኣተኻ ከለኻ ደሓን ኣብዚኣ መሊስና፣ ትንክፍ ኣቢልካ ሓሊፍካ ኣለኻ። ተምሃሮት ኩለና ብቾክ ኮይኑ፣ ኣብ መንደቕ ኮይኑ፣ ኣብ ቤት ትምህርቲ ኮይኑ ኤርትራ እናበልና ንጽሕፍ ነይርና። ኤርትራ ቃልሲ ኣብ 1961 ዝጀመረቶ እቲ መሰረታዊ ሕቶ ሃገርና ንምዕቃብ ካብ ክሳብ ደይኮነን እዩ። እንተኾይኑ ስለምንታይ ኣብ ሰዓት እዚ ፕሬዚደንት ኢሳያስ ነቲ ናይ ቦርደር ሕቶ ሕጂ ኣድላይ ኣይኮነን፣ ሕጂ ኣይሕንጸጽን እዩ ዝብሎ ዘሎ? እቲ ዝዓበየ ጉዳይ ናህና ኤርትራውያን ኣሽሓት ብሚእቲ፣ ብማእታት ኣሽሓት ዝቆጸረ ህዝቢ ዘጥፍአ ናህና ክልል ንምፍላጥ እዩ። ኤርትራ ካብ ክሳብ ከምታ ቀደም ጢልያን ስኢሉ ሂቡና እምበር ዝወስኸላ ነገር የብሉን። ኣቦታትና ዝካትዑላን ዝዋግኡላን ምስ ትግራይ ኮይኖም ዋላ ካብ ጎንደር እንዳመፁ ክደፍኡና ከለዉ ተዋጊኦም ድመልስዎም ነበሩ። እታ መሬት ቀደም ጥልያን ስኢሉ ምፅዋ እዚኣ ኤርትራ ኢልና ሕራይ ኢልና ተቐቢልናዮ። ኣብዚ ሰዓት እዚ እቲ ዓለም ዘሕለፎ ናይ ኣልጀር ውዕል ክሕንጠጥ እዩ እንዳተባሃለ ከሎ መንግስቲ ኤርትራ ነዚ ብግቡእ ዘይደፍኣሉ ዘሎ ምኽንያት እንታይ ይመስለካ? መንግስቲ ምስታ ትኸይድ ማለት እያ፣ እታ ዝበልካያ፣ እታ ካልኣይቲ ሕቶ። እታ ካልእ ናይ መንግስቲ ግደ እንታይ እዩ? መንግስቲ ዝበልካያ እንድያ። መንግስቲ ጥራይ ስለ ዝኾነ፣ ስለምንታይ መስለካ ከምኡ ዝገብር ዘሎ? መንግስቲ ጥራይ ስለ ዝኾነ። ንሕና ግን መንግስቲ ጥራይ ኣይኮነን ዘድልየና። ምስኣ እተኣሳሰር እያ እታ ዝበልካያ። ሕጂ ንሕና ዘድልየና ሰለስተ ትካላት፣ ሰለስተ ዓምዲ ትካላት እዩ ዘድልየና ኣብ ሓንቲ ሃገር ዴሞክራሲያዊት ድሕር ኮይና። ፈጻሚ ኣካል፣ ሓጋጊ ኣካል፣ ፈራዲ ኣካል ዝበሃል እዚኦም ሰለስተ እዚኦም እዮም። ፈጻሚ ኣካል መን እዩ? እቲ መንግስቲ እኮ እዩ። ምፍጻም ጥራይ እዩ ዝፈልጥ እሱ። በየናይ? በቲ ዝተወሰነ ሕግታት፣ በቲ ዝወፀ ሕግታት፣ ቅዋም፣ እቲ ቅዋም ንብሎ ዘለና፣ እቲ ፓርላሜንት ንብሎ ዘለና፣ ባይቶ ንብሎ ዘለና ማለት እዩ ንሱ እቲ ሓጋጊ ኣካል። እቲ ፈራዲ ኣካል ከዓኒ ብመሰረት እቲ ቅዋም ድማ ንሱ ድማ ፍርዱ ይገብር ማለት እዩ። ፍርዲ ምስ ተፈርደ ከ መን ይፍጽም? ፈጻሚ ኣካል። ሕጂ ከም ኢሳያስ ተወሲድናዮ መንግስቲ ማለት እዩ ንሱ። መንግስቲ ማለት ከዓ ፈጻሚ ኣካል ማለት እዩ። ሕጂ ንሕና እንታይ ኣለና? ሓደ ጥራሕ ኣለና፣ ፈጻሚ ኣካል ጥራይ። ፈጻሚ ኣካል ጥራይ እንድሕር ኣለካ ዲክቴተር ማለት እዩ። There is no ሕጊ፣ there is no ፍርዲ፣ there is no ገለ፣ ዝኾነ ነገር የለን። ጥራይ ድፍጽም እዩ ዘለካ ማለት እዩ። እንድሕር ንሱ ኮይኑ ጥራይ ድፍጽም ከዓ ነቲ ሕጊ ጠቓሊልዎ ኣሎ ባዕሉ፣ ድላዩ ናቱ ሕጊ ኣለዎ፣ ናቱ ፍርዲ ኣለዎ፣ ናቱ ገለ ኣለዎ። ስለዚ ወላ ሓንቲ ካልእ ፓራላይዝድ ኮይኑ ኣሎ ማለት እዩ። ባዕሉ ድላዩ ይገብረካ። ስለዚ ፈጻሚ ኣካል ጥራይ ስለ ዘለና፣ መንግስቲ ጥራይ ስለ ዘለና፣ ይሸጠና ኣሎ፣ ሃገራውነትና የጥፍእ ኣሎ። ንብረት ጥራሕ ኣይኮነን ዝሰርቕ ዘሎ፣ the whole nation ይሸይጥ ኣሎ ማለት እዩ። ነዚ ኢና ከዓ ንሕና ድሕሪ ሰለፋት ኣይተረፍ። ሕጂ ሲ እንታይ ኢና እሞ ክንብል? ሕጂ ሲ ኣይተረዳኣንን ዝብለካ ዘሎ ሰብ ሕጂ ነዚ እንድሕር ክርድኦ ዘይክእል ኮይኑ ኣብ state of normalcy የለን ማለት እዩ። ኖርማል ዘይኮነ ኣእምሮ ከምዚ ክብለካ ይኽእል እዩ ማለት እዩ። እታ ምኽኒት ደምፅዋ ዘለዉ ሕጂ እዛ ትሰምዕዋ ዘለኹም ኩልኹም፣ ሃገር ከመይ ገይራ ሃገር ትጠፍእ? ከመይ ገይራ ኣይትሸይጥን እያ? ሃገር ብዓለም ዝፈልጣ፣ ከምዚ ዝመሰለት ባንዴራ ዘለዋ እንታይ ዶ በይደስ ይብሉና። ባንዴራ ተውለውሊቡ ትርጉም ዘይብሉ እንድሕሪ ኢትዮጵያ ድላያ ትገብረካ ኮይና፣ እንድሕር ዶክተር ኣቢ ኮይኑ ድወዓለልካ፣ እንድሕር ገለ ዝብለልካ ኮይኑ፣ ባዕሉ ድማ እቲ ናትካ መንግስቲ ትብሎ ዘለኻ ድማ ኣነ ኣኺልኒ ደሂበ ኣረኪበኩም ኣለኹ እንድሕር ዝብል ኮይኑ ሲ፣ ነዚ ሲ ኣይርድኣንን እዩ ዘሎ፣ ሃገር ኣይትሽየጥን እያ ዘላ ኢልካ ክትዛረብ እንታይ ማለት እዩ? ተሸይጣ እኮ እያ ቅድሚ ሕጂ ድማ። ንኻልኣይ ግዜ ደኣ እዩ ዘዛርበና ዘሎ፣ ደጉየና ዘሎ ኮይኑ እምበሪ፣ ቅድሚ ሕጂ እውን እኮ ተሸይጣ እኮ እያ። እቲ ዝገበሩ ገይሮም፣ ናቶም ኢንትሪግ ገይሮም እኮ ማሕበር ኣንድነት ሸዋድያ ፓርቲ ፈጢሮም እኮ ሸይጦምና እኮ እዮም። ባዕሎም ሓይሎም ኣእትዮም እኮ ንሕና ኣይነበረናን እኮ በጀካተን ጓንዴ ናይ ፖሊስያ ገለ ኣይነበረናን። ንሳቶም ግን መዓት ማሽንጋን መዓት ታንክታት መዓት ካርቤናት መዓት ገለመለታት ገይሮም በዓል ሃይለ ስላሴ መፂኦምና ጥሒሶም ኣትዮምና። ልዕሊ ዓቕምና ሓንቲ ክንገብር ኣይንኽእል ኢና። ዝከኣለና ጌርና ተሳዒርና። ካልእ ዝነበረና ዕድል ንበረኻ ምውፋር እዩ ማለት እዩ። ንሱ ከዓ ጌርና። ሕጂ ከዓ ካልኣይ ግዜ ይመፁና ኣለዉ ማለት እዩ። ወላ ሓንቲ ካልእ ሃብቲ የብልናን ንሕና ሶፋር ከምቲ ቅድሚ ሕጂ ዝፀሓፍኮ ሓንቲ ሃብቲ ኣላትና። ንሳ ከዓ እንታይ እያ? ምቅላስ ጥራይ እያ። ዝተቓለሰ ከዓ ይዕወት እዩ። ተዓዊትና ኢና። ንሕና ኤግዛምፕል ናይ ካልኦት ሃገር እውን ኣየድልየናን እዩ። ናትና ኤግዛምፕል ኣለና፣ ናትና መፅሓፍ ኣለና። ስለዚ ንሕና እዚ ተፈጢሩ ዘሎ መንግስቲ ጥራሕ ስለ ዘሎ፣ ፈፃሚ ኣካል ጥራሕ ስለ ዘሎ፣ ዶብና ኣይሕንፀፅ፣ ሕግና ኣይክበር፣ ዝኾነ ቤት ፍርድና ኣይፍጠር፣ ወላ ሓንቲ ነገር የለን። ፈፃሚ ኣካል ኣሎ። ፈፃሚ ኣካል ድማ ብተግባር ኣርእየና ኣሎ፣ እዛ ትርእይዋ ዘለኹም ማለት እዩ። ግርም፣ ቅድሚ ዕረፍቲ ምኻድና ንእሽተይ ሕቶ ነዚኣ ክትምልሳ፣ ኣቐዲመ ኣብ መእተዊ እውን ገሊፀዮ ነይረ። እተን ኩሉ ግዜ ደለይቲ ፍትሒ ይኹኑ፣ ደንበ ተቃወምቲ ይኹኑ፣ ነፃ ኣካል ይኹን፣ ኣብዘን ሰለስተ ጉዳያት ኣቐዲምና ዝጠቐስናየን ብዛዕባ ዶብ፣ ብዛዕባ እሱራት፣ ብዛዕባ ቅዋም ዝብል ጥራይ እዩ ኩሉ ግዜ ዝብል ዘሎ። እንተ ደኣ እዘን ሰለስተ ሕቶ እዚኣን ኮይነን ነቲ ናይ ኤርትራ ጉዳይ ክምልስኦ ዝኽእላ፣ እሞ ኩሎም ደለይቲ ሕጊ ኮኑ ተቃወምቲ ኮኑ ኣብኡ ንዕዐን ጥራይ ክምለስ ካብ ደለይዎ፣ ነዚኣቶም ካልእ ፍልልዮም ዘለዉ ሚኒማይዝ ጌርካ ኣብ ሓደ ምቕራቦም እንታይ ዓይነት ስትራቴጂ ዘድሊ ይመስለካ? ድገማ፣ ጠፊእካ ጸኒሕካ። ኦኬ። ኣብቲ መወዳእታ። ደሓን ክጅምረልካ። ህዝቢ ኤርትራ እየ ዝብለካ ዘለኹ፣ ደንበ ተቃወምቲ ይኹኑ፣ ደንበ ደለይቲ ፍትሕን ሕግን ይኹኑ፣ ነጻ ኣካል እውን ይኹን፣ ኣብተን ኣቐዲመ ሰለስተ ጉዳያት ዝጠቐስክወን ንስኻ እውን ዝመለስካየን፣ ኣብ ናይ ቅዋም፣ ኣብ ናይ ዶብ፣ ኣብ ናይ እሱራት ጥራይ ዘሎ ትዘረብኦም። ኣልተርናቲቭ ካልእ ንመጻኢት፣ ንምሳሌ፣ ሕጂ ውስኸላ ኣለኹ፣ ቅዋም ከምዚ ክኸውን ኣለዎ ኢሉ ዝጸሓፈ ጽሑፍ ዘቕረበ ኣይረኣኹን። ግን እዞም ሰለስተ፣ እዞም ጉዳያት እዚኦም፣ እዘን ሰለስተ ጉዳይ እዚኣ ካብ ኮና እሞ ኩለን ዝኣምኑለን ካብ ኮኑ፣ እቲ ካልእ ፍልልያቶም ሚኒማይዝ ጌርና ኣብ ሓደ ቀሪቦም ንኽሰርሑ እንታይ ዓይነት ስትራተጂ ዘድልዮም መስለካ? ቨሪ ጉድ፣ ጽቡቕ። ኣክቹዋሊ ኩሉ ግዜ ዝዛረቡ እንዲዮ፣ I have written a lot about this፣ ብዙሕ እውን ተዛሪበ ብዛዕባ እዚ ማለት እዩ። እንታይ እዩ፣ ዋላ ብዝሓለፈ ኣብ ናትካ እውን ጠቓቒስናዮ ኢና ማለት እዩ። እዞም ኩሎም ትሪኦም ዘለኻ ደንበ ተቃውሞና፣ ውድባትና፣ ዋላ እውን ውልቀ ሰባትና ክንከውን ንኽእል፣ ሓደ ሽግር ኣሎና። ምኽንያቱ እዚ ኣይንፈልጥን ኢና፣ ከምቲ ዓንተ ኣሰራርዓ ግርጭት ይጠፍኣና ኣብ መንጎ። ክንብርኩት ከይንብርኩት ኣብ ማይ ንብጻሕ ዝበሃል ኣዘራርባ ኣቦታትና ክርዳእካ ኣለዎ ማለት እዩ። ኣብ ፖለቲካዊ ትርጉም ክትቦ እንድሕር ኮንካ ንዕኡ እንታይ ማለት እዩ? ቅድም ሃገርና ነውሕስ እሞ እቲ ናትኩም ድሌት ዳሕራይ ትገብርዎ። እቲ ሽዑ ኣስላማየ ምባል፣ እቲ ሽዑ ክስታናየ ምባል፣ እቲ ሽዑ ኣነ ውድብ ክስቶ በሃል ዴሞክራሲያዊ ገለዶ መዓት ፊደላት ገለታት ዘሎ እዚ ኩሉ እዚ ዳሕራይ ነርክበሉ ኢልና ብዛዕባ ሃገርና ብፖለቲካዊ ኣዘራርባ እንታይ እዚ ሳብ ናሽናል ኮንሽስነስ ትሕተ ሃገራዊ ንቕሓት ስለ ዘለና ኢና። ኣእምሮና ንቕሓትና ናትና ክንዲ ብዛዕባ ሃገር ዝዛረብ ብዛዕባ ውድብ ይዛረብ። ክንዲ ብዛዕባ ሃገር ዝዛረብ ብዛዕባ ሃይማኖት ይዛረብ። ክንዲ ብዛዕባ ናይ ኤርትራ ሃገርነትን ኤርትራ ትገብሮም ትካላትን ዳሕራይ ዕድል ድህባ ነታ ሃገር ነቲ ህዝቢ ማለት እዩ ድህቦ ዕድል ናቱ የቐድም። ዕድል ናይ ውድቡ፣ ዕድል ናይ ነፍሱ፣ ናይ ውልቀ ሰቡ ድዩ፣ ናይ ውድቡ ድዩ፣ ናይ ሃይማኖቱ ድዩ፣ ናይ ገሉ ይግብር። ዋላ እኮ ሕጂ እንድሕር ርኢና ኣብ ቀዳማይ እውን ቁሩብ ተናኺፈዮ ነይረ። ኣብ ደንበ ተቃውሞና እንድሕር ርኢና ሕጂ ብዙሕ ነገር ኣሎ ዳሕራይ ክንገብሮ ዝግብኣና። ወላ ኣብ ደረጃ ጀጋኑና እንድሕሪ ክንጽብጽብ ኮይንና ጀጀጋኑና ኢና ንጽብጽብ ዘለና። ናይ ውድብና ነናይ ሃይማኖትና ጅግና ነናይ ውድብና ጅግና ዓመት ነኽብረሉ ገለ ንገብረሉ ከምዚ ንገብረሉ ከምዚ ንገብረሉ። ጀጋኑ ናይ ኩላትና እዮም ኩላቶም ንሳቶም እቶም ዝጥቀሱ ዘለዉ። ብሓባር ግን ከም ንጽውዖም ንምንታይ ክንገብር ዘይከኣልና? ስለምንታይ ኢና ንሕና ኣብ ነናእሽቱ ነገራት ተኸሊልና ንተርፍ? ንምንታይ ኣብ ብዓባይ ሃገር እቲና ንዓኣቶም ኣብኡ እቲና ደይ ንጽውዖም? ነቶም ዝደለናዮም። በቲ ባይቶና ዝጸውዖም ደረጃ ጀጋኑና ዶ ንቆጽር? በቲ ባይቶና ዘጽደቖም ደረጃ ሓወልትና ኮፍ ዶ ነብል? በቲ ባይቶና ዘጽደቖ ደረጃ ንሕና ታሪኽና ዶ ነቐምጥ? መንገድና ዶ ንቕይስ? ንሕና እንተ ደኣ ነናትካ ተጋዳላይ፣ ነናትካ ኣብ ውድብካ ዝነበረ ክትዝክር ጥራሕ ትነብር ኮንካ፣ እሞ ድሞተሉ ገለመለ ዝተሰዋኣሉ እንዳበልካ፣ ዓወተ ድሞተሉ ኢልኩም ኣኽቢርኩም ትፈልጡ? ሕጂ ዘማሪ ሰውራና ንብሎ ኢና። ዓብደልቃድር ከቢረ ዝሞተሉ ኢልና ኣኽቢርና ንፈልጥ? ሕጂ እዚኦም ዓበይቲ ካብቶም ዝጽውዖም እዮም። በዓል ኣቦና ኣኪቶ ድሞተሉ ኢልና ኣኽቢርና ንፈልጥ ዶ? እዚኦም ኣቦታትና እዮም። በዓል ናይ ማሕበር ሸውዓተ ዝመስረተ ፋውንደር መን ሽሙ፣ ስዒድ ናውድ ኢልና ድሞተሉ ኢልና፣ ዝተሰዋኣሉ ኢልና፣ ዝተሰውእሉ ኢልና ኣኽቢርና ንፈልጥ? ኣቦታትና ዶ ኣይኮኑን? ሕጂ እንታይ ኮይንና ኢና ቁጭምጭም ንብል ዘለና? ኣብቶም ነናይ ውድብና ኣልዒልና ዝባ ዝባ ንብል ዘለና? እስከ ንደምሮ እቲ ዝገበርዎ ጀጋኑ እኮ ካብ 61 እንተ ደኣ ናይ ብረታዊ ኮይኑ ካብ 61 ንጀምሮ፣ እንተ ደኣ ኩሉ ሙሉ ኮይኑ ከኣ ካብቲ ናይ ቀደም ማሕበር ሸውዓተ ንጀምሮ። እስከ ንሱ እኮ እዩ ተደሚሩ ተደማሚሩ ተደሚሩ ተደማሚሩ እኮ እዩ ናብ ሃገራዊ ናጽነት ኣብጺሑና እምበር ነናይ ውድብና ጅግና ነናይ በይንና ነንበይኑ ኮይኑ ኣይኮነን። እኳ ደኣ እቲ ነንበይንና ዝሰራሕናዮስ ንድሕሪት እምበር ጎቲቱና። ከምኡ ይንግበር ኢልና እኮ ኢና ሕጂ ንመዓዓድ ዘለና። Let's come together and call our patriots together at the same time. ጀጋኑና ብሓንሳብ ኮይንና ንጸውዓዮም፣ ናይ ሓባር መዓልትን ናይ ሓባር ዕድልን ንሃቦም፣ ነጽድቆ ኩላትና። መዓስ ከ ኢና ክንብርኩት ከይንብርኩት ኣብ ማይ ንብጻሕ። ራይት፣ 88.1 ድምፂ ኤርትራ ልክዕ 1 ሰዓት ዝኣክል ሕጂ ምስ ሓው ረድኢ ክፍለ ተዘራሪብና፣ ብዙሕ ገለፃውን ጠቓምን ጉዳያት ተዘራሪብና። ዕድል ናይ ሕቶን ርእይቶን ሕጂ ክኽፈት እዩ። ይኹን እምበር ሎሚ ካልእ ኣኼባታት ስለ ዘለኒ 15 ደቂቕ ኣቐዲምና ክንዓጽዎ ኢና። ረድኢ እውን ንጽባሕ ሰንበት መሊስና ሰፊሕ ዕድል ንዓኻትኩም ንኽንህበኩም ብዘየገድስ ሕጂ ኣበይ ይወዳእዮ ኣበይ ይዕጸዎ ንጽባሕ ሰንበት ን3 ሰዓት ናታትኩም ሕቶን ርእይቶን ክህብ ተሰማሚዕና ኣለና ማለት እዩ። ስለዚ ሕቶን ርእይቶን ናባና ማለት እዩ። ሕጂ ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ ፕሊዝ። ግርማይ፣ ግርማይ ካብ ቫንኮቨር። ቫንኩቨር እታ ኮምፒውተርካ ደኣ ከመይ እያ? ሚት ግበራ። እዚ እቲ ግርማይ ጠበቓ ንብሎ ዝመጽእ ደድሕሪ ረድኢ ክመጻና ተስፋ ንገብሮ ዘለና ጥዕና እንተ ደኣ ረኺቡ። ጎ ሄድ ግርማይ ጠበቓ። ሕራይ፣ ገለ ገለ ካብዚ ረድኢ ክጥቅሶ ዝጸንሐን ኣገዳሲ እዩ ዝብሎ ወገነይን። ሓንሳእ እሞ ግርማይ ኣብ ላይን ሕጂ ዘእተኹኻ መን ክብል? ኣነ ሓይለኣብ። ሓይለኣብ ተጸቢኻ ስጋዕ ግርማይ ዝውድእ። ኦኬ። ጎ ሄድ ግርማይ። ሕራይ፣ እቲ ክጠቕሶ ዝደሊ ጉዳያት እኳ መብዛሕትኡ ጠቒስዎ እንዲ ባሻይ፣ ግን ንምብራህ እንዳብራህካዮ ተኸድካ ዝያዳ ኣፍልጦ ክህልወና ይኽእል። ሕጂ ኣብ ህልው ኩነታት ንዛረብ ስለ ዘለና እዘን ሰለስተ ዝበልካየን ነጥቢ ኣገደስቲ እየን፣ ናይ ቅዋም፣ ናይ እሱራት፣ ናይ ዶብ። ቅድሚኤን ግን ኣነ ገለ ገለ ክትንክፎ ዝደለኹ ነገር ኣሎ። ሕጂ ሃገር ኣድሕን ስለ ዝኾነ እቲ ህጹጽ ጉዳይ ዝድለ ዘሎ ህልው ኩነታት ንዛረብ ኢልካ ኣብ ዘምጻእካዮ፣ ከምቲ ባሻይ ዝጠቐሶ እውን እቲ ህልው ኩነታት እቲ ሃገር ትቆስል፣ ትመውት ዘይኮነስ ትጠፍእ ኣላ እየ ድብል ኣነ። ሓደ ፓይሎት ኣብ ኣየር ሽግር እንድሕር ረኺብዎ መይደይ መይደይ ኢሉ እዩ እቲ ረድኤት ዝጽውዕ። ሕጂ ከኣ ኤርትራ መይደይ ትጽውዕ ኣላ። ሃገር እንድሕር ዘይብልና እዚ ኩሉ ንብሎ ዘለና መንቲ መንቲ ኮይኑ ክተርፍ እዩ ማለት እዩ። ካልእ ክነተኩረሉ ዘለና ኩሉ እዚ ሜድያ እኮ ተወሪሩ ኣሎ። ሕጂ እቶም ነፍጠኛ እንታይ እዮም ዝብሉ ዘለዉ? ኢትዮጵያ ትኣክል ዓባይ ዓዲ ዓይኒ የድልያ እዩ፣ ወደብ የድልያ እዩ እምበር ምስ ኤርትራሲ ብሕብሪ ሓደ ኢና፣ ብመልክዕ መነባብሮ ሓደ ኢና፣ እሞ ሓደ ንኹን ዓይነት እውን ናይ ገሊኦም ኩሽማን እዩ። ካርታ ወሲዶሞ ኣለዉ። እታ ኢትዮጵያ ትበሃል ዓባይ ዓዲ ዝብልዋ ንሳቶም ዓይኒ የድልያ ኣሎ፣ ፈቲና ጸሊእና ዓሰብ ናህና ይብሉና ኣለዉ። እዚ ኩሉ መስዋእቲ 30 ዓመት ብሉጻት ብጾትና ተኸፊሎምሉ። እዚ ሃገር እዚ ቅድም ኣቢልኩም ስለምንታይ ብረት ተላዒሉ ኢልኩም ነርኩም። ዓዋተ ብሽዱሽተ ጓንዴ ክጅምር ከሎ እኮ መቐጸልታ ናይቲ ፖለቲካ ቅድሚኡ ዝጸንሐ ናይ ኣቦታትና ናይ ማሕበር ሸውዓተ ናይ ሓረካ ማእሰርትን ብደንጎላን ብኹሉ ሽግራትን ዝጸንሐ ክዕወት ስለ ዘይከኣለ ብብረት 30 ዓመት ተቓሊሱ ህዝቢ ኤርትራ ተዓዊቱ እዩ። ሕጂ እንታይ ከተሓሕዝ ደልየ፣ እዞም ነዚ ክውሕጥዎ ዝደልዩ ዘለዉ በጨቕ ኣብልዎ ኣለዉ። እታ ኤርትራ ትበሃል መለስ ዝበሃል እዩ ፈትዩ ሂብዎም። እዚ ኩሉ ደም ፈሲሱ የነኣእስዎ ኣለዉ ቃልሲ ህዝብና። ስዉኣትና ይረግጹ ኣለዉ። ኣብ ዓድና ነቶም ወሪሮም መጺኦም ዓድታትና ዘቃጸሉን ኣዴታትና ብሳንጃ ዝተፍትሑን ንዕኦም ሓወልቲ ክትኽሎም ይደልዩ ኣለዉ። ካብዚ ዝኸፍአ ንዕቀት ኣብ ርእሲ ህዝቢ ኤርትራ ብበዓል ዳዊትን ጨመዳን የለን። ስለዚ እንታይ እየ ክብል ደልየ ሕጂ፣ እቲ ናይ ፖለቲካ ፍልስፍና ንሕና ክንዋጠጥ እንዲና ዓመታት ወሲድና፣ ቅድሚ ኣብቲ ናይ ቅዋምን ናይ እሱራትን ምእታወይ ሓደ ክፍለጥ ዘለዎ ነገር ከምዚ ዝኣመሰሉ ኣዛብእ ዶ ክብሎም ብወገነይ፣ ንኤርትራ ክበልዕዋ፣ ንኤርትራ ከኣ ኣስተናዒቖም ብምስትንዓቕ ተሸይጣ ዝነበረት ናብ ኣዲኣ ክትምለስ፣ ሃይለ ስላሰ እውን ከምኡ ኢሉ እዩ ኣትዩ። እቲ ናይ ቅድም ካብ ሊብያን ካብ ሶማልን ከትርፉና ከለዉ እኮ እቶም ሓያላት ኣያታቱ እምበኣር ፎስተር ዳላስ ሓይሊ ስለ ዝነበሮም ጎቢጦም ናብ ኢትዮጵያ ኣትዮምና። ናብ ኣዲኣ ተመሊሳ ተባሂሉ መን ምስ ኣራኸበን እየን ኣደን ጓልን ዝኾና? እዚ ደሓን ጽንሓልና ቀንጠመንጢ እንድዩ። ብዛዕባ ናብታ ቅዋም ክመጽእ፣ እታ ናይ መጀመርያ ቅዋም ዝበልኩማ ሓደ ኣነ ዘይሰማማዓሉ ነገር ኣሎ፣ ናተይ ርእይቶ ክኸውን ይኽእል እዩ። ቅዋም ይተርጎም ዝበሃል ነገር የለን። ቅዋም ስለ ዘየለ ክትርጎም ኣይክእልን እዩ። ይተሓንጸጽ ተኾይኑ ከኣ መን እዩ ዝሕንጽጽ ኢልና ኢና ክንመጽእ። ክትሕንጽጽ ከለኻ ሓደ ሕገ መንግስቲ እንድዩ ዝበሃል እቲ ቅዋም ዝብሎ ዘለዉ ንሳቶም። መጀመርያ እታ ሃገር ክትህሉ ኣለዋ። እታ ሃገር ብባሕሪ፣ ብመሬት፣ ከምኡ እውን ብሰማይ፣ ብጠፈር ዶባት ዘለዋን ኤርትራ ትበሃል ኣብ ቀርኒ ኣፍሪቃ ምስ ፍሉጥ ጂኦግራፊካል ኣስተያየት ዘለዋ ሃገር እያ። ነይራ ከይትኸውን ጥራሕ እያ ነቲ ዝፈርሆ። ስለዚ እዛ ኤርትራ ካብ ሃለወት እምበኣረይ ናይ ኤርትራ ሕገ መንግስቲ ክህሉ፣ ናይ ኤርትራ መንግስቲ ክህሉ ኣገዳሲ እዩ። እቲ ኩሉ ዝኸይድ ዘሎ ቃልሲ እምበኣረይ መንግስቲ ክትብል ከለኻ፣ ሶሪ፣ ኣነ ናተይ ርእይቶ እዩ፣ መንግስቲ ዝበሃል የለን። ስለምንታይ? ስለስተ ፒላር ስለ ዘየለ ኣብ ኤርትራ፣ ፈጻሚ፣ ሓጋጊ፣ ፈራዲ ዝበሃል፣ ሌጅስላቲቭ፣ ኤክዘኪቲቭ ኤንድ ጁዲሸሪ ዝበሃል ሰለስቲኡ ስለ ዘየሎ መንግስቲ የሎን ኣብ ኤርትራ እየ ዝብል ኣነ። ምናልባት መንግስትና እንድዩ፣ ፕረሲደንት ኢሳያስ እንድዩ፣ ድላዮም ይበልዎ እቶም ዝብልዎ፣ ኣነ ናተይ እሙንቶ እዩ እዚ። እምበኣረይ በየና ንብገስ፣ በቲ ሓጋጊ ዝበሃል ባይቶ፣ ባይቶ ክህልወካ ኣለዎ። ህዝብና ልምዲ ኣለዎ፣ ሕጊ ኣለዎ፣ ኣገባብ ኣመራርጻ ኣለዎ። ኣብ ሓደ ወረዳ ክንደይ ይመርጹ፣ ናብ ወረድኦም፣ ካብኡ ናብታ ኣውራጅኦም፣ ካብኡ ናብታ ሃገር ነስመራ ትምርሑ ዝብል ነይሮምና እኮ እዮም። ኣሎ እቲ ሕጊ እንዳባ እውን ሕጂ። እቲ ሕጊ እንዳባ ብመሰረቱ ምስ ኣገባባቱ ዋላ ሓመድ ተጸይቑ እንተሎ ነጊፍና ክነውጽኦ ኢና። በዚ መሰረት ክምረጽ እሞ ሓደ ነቲ ሃገር ኣገባብን ሕግን ትርጉምን ሕገ መንግስቲ ዘውጽኣላን ባይቶ ይቐውም። እዚ ዝለዓለ ስልጣን ዘለዎ ሌጅስላቲቭ ዝበሃል እዩ። ሓጋጊ ንብሎ ብትግርኛና። እዚ ሓጋጊ ምስ ወጸ እንታይ እዩ ደቕውም? ነቲ ፈራዲ ኣካል ዝሸይም እውን ንሱ እዩ። እዚ ፈራዲ ሕጂ ስቕ ኢልካ ባዕሉ ገለ ፈረድቲ ኩኑ ኣይኮነን። ብናቶም ሞራል፣ ብናቶም ኣኽእሎ፣ ብናቶም ኣፍልጦን ኣገልግሎትን ኢንደፐንደንት ዝኾኑ እዮም። ዋላ መራሕ መንግስቲ ክትንክፎም ደይክእሉ። ንኣብነት ከም በዓል ጠዓመ በየነ ዝበሃል ሓደ ስኮላር፣ ሓደ ምሁር ናይ ሕጊ ኣይተሰማምዐን ምስቲ መንግስቲ፣ ሓኒቑ ደርብይዎ እቲ ኢሳያስ ዝበሃል። ብዝኾነ ኣነ ኣብ ቀንጠመንጢ ክኣቱ ይደልን እየ። ሕጂ እቲ ቤት ፍርድታትና ኢንዲፐንደንት ክኸውን ኣለካ ዶ ምሳይ ናዝ? ያ። ኢንዲፐንደንት ኮይኑ ናቱ ፍርዲ ከኣ ብነጻ ክሳዕ ንሞት ክፈርድ ይኽእል፣ ንመራሕ መንግስቲ እውን ከውርዶ ዝኽእል ስልጣን ዘለዎ ፈራዲ ክኸውን ኣለዎ። ሕጊ፣ እቲ ባይቶ ይሕግግ፣ እቲ ፈራዲ ትርጉም፣ እቲ ፈጻሚ ዝበሃል ሕጂ ብክልተ መንገዲ ክመጽእ ይኽእል እዩ። እቲ ብባይቶ ዝተመርጸ መራሕ መንግስቲ ወይ ሽም ኣሕዋት ክኸውን ይኽእል እዩ፣ ወይ ከኣ ቅሉዕ ውድድር ተገይሩ ሓደ ፓርቲ ምስ ሰዓረ ንሱ እውን ናቱ ቀዳማይ ሚኒስተር ይበሎ፣ ፕረዚደንት ይበሎ፣ ድላይ ይበሎ፣ በዚ መሰረት መንግስቲ ከቕውም ክእዘዝ ይኽእል እዩ። ሕጂ እቲ ዘሕዝነና ዘሎ ጉዳይ ናይ ሕጂ ገደደ፣ ባሕሪ ኤርትራ ተወሪሩ ኣሎ። ንፍተዎ ንጽልኣዮ ነመኽኒ፣ እቲ ናይ ኢትዮጵያ ሓይሊ ባሕሪ ሒዝዎ ኣሎ። ይስልጥን ድዩ ዘሎ፣ ካልእ ፌንስታት ድዩ ይተክል ዘሎ፣ ንዕኦም ዝምልከት እዩ። ኣብኡ ስለ ዘየለና ንሕና እዝን እዝን ክንብል ኣይኽእልን እየ ኣነ። እታ ምኽንያት ደምጽዋ ዘለዉ ከኣ፣ እቲ ውሽጠ ውሽጢ ንሕና ደይንፈልጦ ዝግበር ዘሎ ስምምዕ ኣብ መንጎ ክልተ ሰባት፣ ምናልባት ዶክተር ዓብይ ፓርላማ ኣለዎ፣ ናቱ ጉዳይ፣ ኣነ ብዛዕባኡ ክዛረብ ኣይደልን። ግን ሓንቲ ነገር ክብል ዝደሊ፣ ከም ሓደ ኤርትራዊ ዜጋ፣ ዶክተር ዓብይ ኢድካ ካብ ናይ ኤርትራ ጉዳይ ኣልዕል። ኣብ ናይ ኤርትራ ጉዳይ ዝኾነ ይኹን ውሳኔ ትውስኖ ሕጋውነት ኣይህልዎን እዩ። ስለምንታይ? ምስ ኤርትራ ኣይኮንካን ትገብሮ ዘለኻ፣ ምስ ሓደ ውልቀ ሰብ እዩ። ስለዚ እቲ ትገብሮ ዘለኻ null and void እዩ ኣብ ውሽጢ ኣብ ህዝቢ ኤርትራ። ስለዚ ደጊመ ይሓተካ ኣለኹ ዶክተር ኣብይ፣ ናይ ኤርትራ ጉዳይ ንኤርትራውያን ስለ ዝምልከት ኢድካ ኣልዕል ካብ ናይ ኤርትራ ጉዳይ። ካልእ ብዛዕባ ናይ ነጻነት ንህዝቢ ኤርትራ መለስ ተኺብሎም ገለ ዝበሃል ጸርፊ እዩ፣ ጸርፊ እዩ። ዝጸርፉና ኣለዉ እዞም ኢትዮጵያውያን። ንሕና ህዝቢ ኤርትራ ክቃለስ ከሎ እኮ ንኢትዮጵያ ሓቲቱ ኣይኮነን። ዓድታትና እንዲ ደሞ ኣዴታትና ብሳንጃ ተርቢዖሞን እኮ እዮም። እቲ ጎበዝ ክወጽእ ከሎ ከኣ ብዘይረብሕ ሽዱሽተ ጓንዴ እዩ ወጺኡ ዓዋተ። እዚ ከኣ መቐጸልታ ናይቲ ኣብ ኣስመራ ዝግበር ነበረ ምሕናቕን ኣብ ከተማታትና ካልእ እውን ህዝቢ ኤርትራ እኮ ተቓሊሱ እዩ ውሽጡ እውን። መቐጸልታ ናይ ፖለቲካ ስለ ዝኾነ እቲ ብረት፣ እቲ ብረት ከኣ ድሕሪ 30 ዓመት ተዓዊቱ። ካልእ እንታይ እቲ ቁሩብ ምናልባት ከይሰፍሓኒ ንባሻይ ዕድል ክቦ፣ እቲ ናይ እሱራት ትብሎ ዘለኻ፣ ኣነ ቤት ማእሰርቲ ዝጠዓምኩን ናብ ቤት ማእሰርቲ እውን ብዙሕ ስቓይ ዝረኸብኩ ሰብ እንድየ። ቤት ማእሰርቲ ብግዜ ሃይለ ስላሴ ተኣሲርካ ትምርመር፣ ድሕሪ ውሱን ግዜ ናብቲ ቤት ማእሰርቲ ዝበሃል ዓብዪ ትኸይድ። እቲ ክስኻ እንተ ደኣ ካብ 15 ዓመት ንላዕሊ ንሞት ዘፍርድ ኮይኑ፣ እቲ መንግስቲ ባዕሉ ናይ ሕገ መንግስቲ መሰል ስለ ዘሎካ፣ ኣብ ኢትዮጵያዊ ማለት እዩ፣ ጠበቓ ይህበካ። ናይ ሕጊ ጠበቓ ይህበካ፣ እማጎተልካ፣ ነጻ እዩ፣ ንጹህ እዩ እንዳበለ ዋላ ሞት ዘፍርድ ጌርካ እንከለኻ። ኣብዚ ግን ግደፍ ዶ ናይ ጠበቓ መሰል ክወሃቦም እዞም ኣሕዋትና ሃገሮም ደምዮም ዘምጽኡ ኣበይ ኣለዉ እውን ኣይፍለጥን እዩ። ስድራ ቤቶም ንምርኣይ እውን መሰል የብሎምን። ግደፎ እቲ ናይ ጥብቅና ኣብ ቤት ፍርዲ ንክቐርቡን መሰላቶም ንክካትዑን። ስለዚ ከመይ ጌርካ ኢኻ ንከምዚ ዝኣመሰለ ሕንጉግ ዝኾነ ስርዓት ቅዋም ሃበና፣ ቅዋም ትኸበልና ዝስቕ ኢልካ ዝኾነ መጥፍኢ ግዜ ዝግበር። ስለዚ እንታይ ክብል ደልየ፣ እታ ናይ እሱራት ጉዳይ፣ እሱራት ብሓይሊ ብሰንጣቂት ብብረት ተዘይኮይኑ ኣብ ፍትሒ ክቐርቡ ይክእሉን እዮም። መብዛሕትኦም መሳኪን ከይዶም እዮም። እንተዘይከዱ እውን ኣእምሮኦም ኣባላሽይዎ እዩ። ሕጂ ኣብ ሕጊ ኣቕሪብካ ክማጎቱን መሰሎምን፣ እቲ ቅድሚ ሕጂ 30 ዓመት፣ 26 ዓመት ማእሰርቲ ዝመሽመሽዎም ከ? ነዚ እኮ ብሚልዮናት ዝቑጸር ሉል ካሕሳ እውን ተኻሒሶም ስታይ ክኾኑ ኣይኮኑን። እንታይ ክብል እየ ደልየ፣ ኩሉ ካብ እግዚኣብሄር እዩ። እዚኦም ብሰላም ወፂኦምሲ እቲ ዘገፍዕዎ ናይቲ ሃገር ብርሃን ክርእዩ እየ እቲ ዝምነየሎም። ስለዚ ሓደ እቲ ባይቶ ክህሉ ኣለዎ መጀመርያ፣ እቲ ህዝቢ ክመርጽ ኣለዎ። እቲ ፈራዳይ ኢንዲፐንደንት እዩ፣ እቲ ፈጻሚ እውን ከም ዝበልክዎ እዩ። ብዛዕባ እቲ ናይ ዶብ ዝበሃል ዘሎ፣ ኤርትራ እኮ ውሱን ዝኾነ ዶባት፣ ሕንጹጽ ዝኾነ ዶባት ኣለዋ። ስቕ ኢልካ እንዳኣሉ እቲ ናይ ባድመ፣ ናይ ገለ እናበለ ባዕሉ የፍርሶ፣ ባዕሉ ይሕንጽጾ እምበር፣ ኤርትራ ብኣየር ይኹን ዋላ ብመሬትን ብባሕርን ውሱን ዝኾነ ዶባት ስለ ዘለዋ፣ እንድሕር ተዳፊእኻ ምስ ሓደ፣ ዋላ ደረት ተዳፊኦም እኮ እቶም ዓድና ኣብ እንዳ ዳኛ ከይዶም እዮም ብሰላምን ብሕግን ዝፈትሕዎ። እዚ ግን ኩሉ ግዜ ካብ ናይ ሰላም ናብ ናይ ህውከትን ናይ ጥይትን መነባብሮ ክነብር ስለ ዝደሊ፣ ናብ ኩሉ ኲናት ከፊቱ ብዙሓት ምሩጻት ኣሕዋትናን ብጾትናን እውን ጠፊኦም እዮም። ሕጂ ዶክተር ኣብይ ናትካ ጉዳይ እዩ፣ እሱራት ፈቲሕካ ኣለኻ፣ ጽቡቕ። ምስ ተቓወምትኻ ኣተዓሪቕካ፣ ግርም። ሰልፍታት ፈቒድካ፣ ግርም። ነጻ ፕረስ ፈቒድካ፣ ግርም። ተቓወምቲ ነበር ከይተረፈ እውን ኣብ ስልጣን ኣምጺእካ ኣለኻ። ቁሩብ ነቲ ምሳኻ ሕሹኽሹኽ ዝብል ዘሎ ሰብ፣ እዚ ኩሉ እዚ እንተመሃርካዮ ዝሓሸ እዩ። ግን ኣብ ናይ ኤርትራ ጉዳይ ደጊመ ሕጂ እውን ኢድካ ሰሓብ ዝብል ኣለኹ። የቐንየለይ። ቻው። Thank you ጠበቓ። ረዲ ትምልኣሎ ነገር ኣለካ ዶ ናብዚ ናይ ግርማይ? ጽቡቕ መወሰኽታ እዩ። ግን ከም ርእይቶ እንታይ ኣለኒ፣ ምናልባት ናይ ቲዮሪ ጉዳይ ክኸውን ይኽእል እዩ። ኣብታ መንግስቲ ትብል እያ። መንግስቲ የለን ኣብ ኤርትራ ክትብል ኣነ ኣይብልን እየ። መንግስቲ ኣሎ እየ ዝብል። ግን እንታይ ዓይነት መንግስቲ ኣሎ እዩ እቲ ሕቶ። መንግስቲ ኣሎ፣ ድላዩ ዝገብር መንግስቲ ኣሎ፣ ፈጻሚ ኣካል ማለት እዩ። ከምዚ ሕጂ ኣነ ቅድም እውን ኢለ ነይረ፣ ብዝያዳ እውን ጠበቓ ብዝያዳ ግርማ ይፈልጦ። ብዛዕባ እዚ ሰለስተ ትካላት እዚ እውን ከምቲ ብቐዳማይ ዝበልክዎ ሓደ ሳብጀክት ሒዙ ቀሪቡ ነይሩ እቲ ኮርስ ከለና እውን ብቐዳማይ እውን ጠቒስዎ ነይሩ ግርማይ ማለት እዩ። ግን ብተረድኦ ናተይ እቲ ሰለስተ ትካላት ነናቱ ዕማማት ኣለዎ እንድዩ። መንግስቲ ብኤርትራ ኣሎ ብናተይ ኣረኣእያ፣ ግን እንታይ ዓይነት መንግስቲ እንድሕር ኢልና ዲክታቶርያዊ መንግስቲ ንብሎ ሽዑ ዲፋይን ክንገብሮ ከለና። ዲክታቶርያዊ መንግስቲ ከ እንታይ ይገብር? ቃሕ ዝበሎ ከምዚ ኩላህና ንብሎ ዘለና ይገብር ማለት እዩ። ስለዚ ብርእይቶይ ነፍሲ ወከፍ ሰብ ከይዱ ከዕምቖ ይኽእል እዩ። መንግስቲ ኣሎ በሃላይ ግን እንታይ ዓይነት መንግስቲ ኣሎ እንድሕር ኢልና እዚ ንሪኦ ዘለና ዲክታቶርያዊ መላኺ መንግስቲ ኣሎ። ኣብ ጀርመን ሂትለር መንግስቲ ነይሩ፣ ግን እንታይ ዓይነት መንግስቲ ነይሩ ሂትለር? ዲክታቶርያዊ መንግስቲ ፋሽስት ማለት እዩ፣ ናዚ ነይሩ። ሙሶሊኒ ነይሩ፣ መንግስቲ ነይሩ ኣብ ዓዲ ጣልያን። ኣንታ ናዚ ተበልካ ናዚ ዝበልካ መሲሎም ኮንኩ ንዓይ ከይትልክመኒ። ኦኬ። ግርም ዳ። ከዓኒ ሙሶሊኒ ነይሩ፣ መንግስቲ ነይሩ፣ ግን እንታይ ነይሩ ሙሶሊኒ? ፋሺ ነይሩ ማለት እዩ። ፋሽስት ነይሩ ማለት እዩ። ስለዚ እንተ ደኣ እንታይ ማለት እዩ መንግስቲ ማለት? ዝፍጽም ማለት እዩ። ከምዚ ግርማይ ክብሎ ዝጸንሐ ሕጂ እቲ ኩሉ ነገር በቲ ሓጋጊ ኣካል ይወጽእ እሞ ደሓራይ እቲ ፈራዲ ኣካል እውን ከኣ ይወጽእ እሞ ደሓር ብኡ መሰረት ከኣ እቲ መንግስቲ ድማ ዝበሃል ባይ ብምርጫ ድማ እሱ ብሕርያ ይመጽእ፣ ፕራይም ሚኒስተር ድዩ ከምዚ ክብሎ ዝጸንሐ ዋላ ፕሬዚደንት ይኸውን እሞ እንታይ ይገብር? ይፍጽም። እሰር ምስ በሎ እቲ ብመሰረት ሕጊ እሰር ምስ በሎ እቲ ፈራዳይ፣ ፈራዲ ኣካል ዝበሃል፣ ድሓር ንሱ ኣብ ካርሸሊ እትወካ ወይ ገለ ገብረካ፣ ፈጻሚ ኣካል ማለት እዩ። ሕጂ ገና ኣብ ካርሸሊ ዘእቱ ኣለና። ዝፈትሕ ግን የብልናን። ኣብ ካርሸሊ ዘእቱ ዘይኮነስ ንሃገር እውን ዝድርቢ ኣለና። እዚ እቲ ኤግዘኪቲቭ ቦዲ ፈጻሚ ኣካል ዝበሃል እዩ። ባዕሉ ግን ዘጠቓለሎ ነቲ ካልእ ትካላት ማለት እዩ። ስለዚ ኣብዚ ምናልባት ከነቀራርቦ ንኽእል ኢና፣ ምናልባት ናይ ቲዮሪ ጉዳይ እዩ። ኦኬ። ካልኣይቲ ርእይቶ ደላትኒ እንታይ ክትከውን? ሰብ ጽበዮኻ ኣለዉ ግን ትርዳእካ። ካልኣይቲ እንታይ ክትከውን? እታ ንዶክተር ኣቢ ንዛረባ ማለት እዩ። I will never talk to ዶክተር ኣቢ። ኣነ ሕጂ ኣነ ከም ባሻይ ማለት እዩ። ተጋጊዩ ሃገር ጥሒሱ ወራሪ ኮይኑ እዩ። ንሃይለ ስላሴ በጃኻ ኢልናካ ተንብሎ ምገደፈና ዶ ነይሩ? ንኣብይ ከዓኒ ብመደብ ገብሮ ስለ ዘሎ ምስቶም ለኣኽቱ ኮይኑ ብግህዶ ከዓ ንዛረቦ ኣለና። ምስ ኣሜሪክኡ ድዩ፣ ምስ እስራኤሉ ድዩ፣ ምስ ኤውሮጳውያን ድዩ፣ ምስ ገለ ኮይኑ ይገብሮ ኣሎ። ተሰማሚዖም ገብርዎ ኣለዉ። ንሕና ለሚንናዮም ዝምለሱ ይኮኑ። ኢድካ ልዕል ኢልናዮም ኣይምለሱ፣ ተመለሱ ኢልናዮም ኣይምለሱ። እቲ ዝግበር ጥራይ ክንገብር ኣለና ንሕና። ደሓር ንሕና ዝግበር ምስ ገበርና ናባና ክምለሱ እዮም። ምኽንያቱ ብምንታይ ጃስቲፋይ ንገብሮ ነዚ? ሸፋቱ ክንበሃል ጸኒሕና፣ ደሓር ግን ሃገር ኢሎም ተቐቢሎምና። መዓስ? እቲ ዝግበር ምስ ገበርና። ሕጂ ድማ ክምለሱ እዮም። ስለዚ ንሓያል ብሓይሊ ኢኻ ትምልሰሉ ኢኻ ትብለና ዘለኻ። እወ፣ ንሕና ሕጂ ኣይንልምኖ ኢና ንኣብይሲ ንዑ ክንልምን ግዜና ኣይነጥፍን ኢና። ትጋገ ኣለኻ ዶ ገለ ዶ ትጋገ፣ እጋገ ከም ዘሎ ንሱ ፈልጥ፣ ይወርር ከም ዘሎ እኮ ባዕሉ ፈልጥ እዩ። ኢሳያስ እንታይ ይገብር ከም ዘሎ ባዕሉ ፈልጥ እዩ። ናይ ስዒረዮም ኣለኹ እዩ ዝብልና ዘለዎ እምበር ካልእ ኣይኮነን። ሕጂ ንሕና ክንስዕሮም ክንበቅዕ ኣለና። ናይ ግርማይ ጠበቓ ኣዘራርባ ግን ልመና ኣይኮነስ ዎርኒንግ እያ ነይራ። ኢድካ ካብ ናይ ኤርትራ ጉዳይ ኣውፅእ። እንታይ ማለት እዮም ዝብለካ? ኢድካ ሰሓብ ኢና ክንብሎ ከለና ኢዱ ከም ዝስሕብ ክንገብሮ ኣለና በሃላ እያ። That's true. ኦኬ፣ ኣብዚኣ ንሕፅራ። ሓይለ ኣቢኻ ሓደ ሰብ ቅድሚኻ ኣትዩ ኣለዎ። መን ኢኻ ኣቲኻ ዘለኻ? ኣነ ዘካርያስ። ዘካርያስ፣ ሓይለ ኣብ ኣሎ ቅድሚኻ፣ ጽበ ኢኻ። ያ ደሓን ሃቦ ዋላ ናተይ ዋላ ሓንቲ ብዙሕ ክታይ የብለ። ኦኬ፣ ዘካርያስ እምበኣር ቀጽል። ሓይለ ኣብ ከመይ ኣለኹም ኩልኹም? ከመይ ኢልኩም ቀኒኹም? እንታይ ክብል ሓሲበ፣ እቲ እዚ ሕጂ ኣብዚ እዋን እዚ ሕጂ እቲ ኩነታት ፈጺሙ ይቕየር እንድዩ ዘሎ። መጀመርያ እታ ብኣምሆይ እዞም ሰባት እዚኣቶም ከም ተቃወምቲ መሰል ኣለዎም ኢልና ንዛረበሎም ዝነበርና ንኽሓቱ ካብዚ ተበጊሰ እየ። ምኽንያቱ ሎሚ እቲ ጉዳይ ኣብ መንጎ ኤርትራውያንን ኣብ መንጎ ኣንድነታውያን እዩ ዘሎ እቲ ቃልሲ። ስለዚ እንድሕር ማሕበር ኣንድነት ኮይኑ ፈጺሙ ካብቲ ዓላማ ናይ ኤርትራ ወፂኡ ስለ ዘሎ ብዛዕባ ኤርትራ ክዛረብ መሰል የብሎም ካብ ዝብል ተበጊሰ እቲ ተዛረብኮ ንዓኸብርህ። ካልኣይ ሕጂ እዞም ደገፍቲ ኩሎም ይምለሱ ኣለዉ። መርገጾም ኩሉ እቲ ኩነታት ተረዲኦም ይምለሱ ኣለዉ። እንተኾነ ግን ብዙሕ ነገራት ኣለኹ። ኣብ ዝሓለፈ ግዜ ኣብ ዋሽንግተን ዲሲ በዓል ኤልያስ ኣማረ ገለ መለ ኣኼባ ኣካይዶም ነይሮም። ኣኼባ ኣካይዶም ነይሮም። ኣብቲ ኣኼባ ሕጂ እንታይ እዮም ዝብሉ? ክሪኦም ከለኻ ክዛረቡ ከለዉ ብጀካ እታ ኤልሳ ጥራይ እያ ነቲ ናይ ኢሳያስ ዕላማ ትድግፍ ትመስል እምበሪ እቶም ካልእ ከም ሃገራውያን መርገጾም ከነጽሩ ዝጀመሩ እዮም ዝመስሉ። ግን እንታይ ይገብሩ ኣለዉ? ኣብ ክንዲ ቀጥታ ነቲ ትካል ናይ ኢሳያስ፣ which is ትካል እዩ ዝብሎ፣ ትካል ህግደፍ፣ ኣብ ክንዲ ንዕኡ ዝሓቱ፣ መንግስቲ ኢትዮጵያ ከምዚ ትገብር ኣላ፣ ንሕና መርገጽና ክንቃወሞም ኣለና፣ ብተሪር ዘረባ ክንዛረብ ኣለና ኢሎም ናብ መንግስቲ ኢትዮጵያ ጥራይ የተኩሩ ነይሮም። ንምንታይ ነቲ ብዓቢኡ ፍቓድ ሂብዎም ዘሎ ትካል ናይ ኢሳያስ ዘይዛረብዎ? እሱ ክስካብ ሕጂ እንታይ ኢሉ መሊሹ? እንድሕሪ ናብኡ ነቲ ዕላማ ናቱ ዝኽተልዎ ኮይኖም፣ እዚ ኩሉ ክግበር ከሎ ዋላ ሓንቲ ኮመንት ይሰምዕና ዘለና። ባንዴራ ኤርትራ፣ ባንዴራ ኢትዮጵያ፣ ካርታ ኢትዮጵያ ናይ ኤርትራ ካርታ ሓዊሳ ከተብል ከላ፣ ዋላ ሓንቲ በቲ ትካል ናይ ህግደፍ ዝወፀ ዝኾነ ዓይነት ተቃውሞ የለን። ዝኾነ ነገር ነቲ ዶባት ጠጥሒሱ ዝስራሕ ዘሎ ስራሕ፣ ካብ ሕጊ ወፃኢ ዝኾነ ስራሕ ብመንግስቲ ኢትዮጵያ ዝስራሕ ዘሎ፣ ስጋብ እዛ እዋን እዚኣ ብዝኾነ ትካል ናይ ህግደፍ ይኹን በቶም ሰራሕተኛታት ናቱ ይኹን ዝኾነ ዓይነት ተቃውሞ ይትረአን። ስለዚ ነቲ መንግስቲ ዘይዛረብዎ፣ ኣብ ክንዲ ወሰን ወሰን ኢሎም ጥራይ ኢትዮጵያ ከም ትገብር ኣላ፣ ኢትዮጵያ ከም ዘንብላ ኣለና ክንዲ ዝብሉ፣ ስትሬት ዳይረክትሊ ኣሕሊፍኩም ትህቡና ኣለኹም፣ እንታይ እዩ ጉድኩም ኢሎም ክዛረቡ ዘይክእሉ ምኽንያት እንታይ እዮም ኮይኖም? ሓደ። ካልኣይቲ እንታይ እያ ዝብል ሕቶ፣ እዞም ሰባት እዚኣቶም ዝኾነ ኣባል ናይ ህግደፍ ንህግደፍ ኣይፈልጦን እዩ። ንየማነ ጥራይ ዝፈልጥ፣ የማነ ማንኪ ጥራይ ዝፈልጥ። ታሪክ ብየማነ ማንኪ እያ ትመፅእ፣ ከምዚኣ ግበሩ ብሎም ይምለስ፣ ኣብኣ ከላ ትኸይድ እምበር ነቲ ውድብ ዋላ ንእሳያስ ከማን ኣይፈልጥዎን እዮም። ገርመካ። ኣይፈልጥዎን እዮም። ኢሳያስ እንታይ ከም ዝገብር፣ እንታይ ዕላማ ከም ዘለዎ፣ ንሱ ከማን መፂኡ ምስኣቶም ተዘራሪቡ ገለ መለ ብዛዕባ ዝኾነ ነገር ከይዱ ይፈልጥን ይመፅእ። ከምኡ ይቕበልዎ፣ ኣጣቂዖም፣ ኣጣቂዖም፣ ቆፅልታት ተደርቢሉ፣ ዕምባባታት ተደርቢሉ፣ ምለስ እቲ ርክብ ከምኡ እዩ ፀኒሑ። ዕሙቕ ዝበለ እንፋሽሙ የብሎምን ናብቲ ጉዳይ። ሕጂ ነዚ ጉዳይ እዚ እንታይ ርእይቶ ኣለካ ባሻይ? ነዞም ሰባት ሕጂ ናይ ህግደፍ ኣባላት ዝነበሩ ኣብ ክንዲ ነቲ መንግስቶም ዝሓቱ ንዶክተር ኣብይ ዝነቕፉ ዘለዉ፣ ንምንታይ ቀጥታ ነቲ ናቶም ትካል ይዛረብዎ? ኣሕሊፍኩም ትህቡና ኣለኹም ዘይብልዎ ሓደ። ካልኣይ ብዛዕባ እዛ ናይ ሓርበኛታት፣ which is ኣብዚ ግዜ እዚ ብጣዕሚ ኣገዳሲ ኮይና ትረአየኒ። ቅድሚ ሕጂ እቲ ማሕበር ሓርበኛታት ንምቋም ቁሩብ ፀገማት ኣሎ። ምክንያቱ ብኣረኣእያ ተፈላለዩ ኣሎ፣ ተፈላለዩ ኣሎ ተጋዳላይ ዓብይ ዘካርያስ፣ ሓንሳእ ጠጠው በል፣ እሳ ርእሳ ዝሓዘት ቶፒክ ትመጽእ እያ። ኖ፣ ኦርጋናይዝድ ኮይኑስ ነዚ ዘይቃወሞን ማለት እየ። ዋላ ሓንቲ ደሓን፣ ናይ ሓርበኛታት ከኣ ንዓ ሕቶ ኣላታ፣ ንሱ ዝተፈልየ ርእይቶ ክህልዎ ይኸውን፣ ኣብኡ ሓንሳእ ትካፈል። ኣብዛ ቀዳመይቲ ጥራይ ርእይቶኻ ሃቦ፣ መልስኻ ሃቦ። ያ። ኦኬ፣ ዘካርያስ፣ ኻላስ ከመይ ቀኒኻ? እዋ፣ ከመይ ቀኒኻ? ከመይ ቀኒኻ? እታ ሕቶ እዚ ኣምጺኻያ ዘለኻ፣ ንምንታይ ንኢሳያስ ወይ ነቲ መንግስቲ ዘይዛረቦ ወይ ንኢሳያስ ዘይዛረቦ? ኣነ እሱ እዩ፣ ድምጺ ቁሩብ ወስኸላ፣ ረዲ ድምጺ። እቲ ዘዛርበኒ ዘሎ ሲ ኣይትብከኒ ዘብክየኒ፣ ዘዛርበኒ ዘሎ እንታይ እዩ? ንኢሳያስ ሲ እቲ ዝግበር ገይሩ እዩ። ንኢሳያስ ክንስዕሮ እዩ ዘለና። ሕጂ እቲ ድፋዕ እኮ ትዋጋእ ከለኻ ድፋዕ ኣለካ ምሽ? ሕጂ እቲ ድፋዕ ኢሳያስ ብሸነኽ ኔው ኮይኑ ይዋጋኣና ኣሎ፣ እንድሕር ርዳኣና ኣሎ። ንሕና ብሸነኽ ነጀው ኮይንና ንሃገርና ከነድሕን፣ እሱ ኸዓ ብሸነኽ ኔው ምስ ኢትዮጵያ ኮይኑ፣ ምስ ኣብይ ኮይኑ ይዋጋኣና ኣሎ። ናይ ግዜ ጉዳይ ተዘይኮይኑ ኤርትራ ናብ ኣዲኣ ክትምለስ እያ ከዓ ብለና ኣሎ ብጎዶ። ትሰምዕዎ ዶ ኣለኹም ናይ ሎሚ ሪሰንት ናይ ኣብይ ዘረባ? ውዕል ናይ ክልቲኦም፣ እቶም ናይ ክልቲኦም ውዕል፣ ሕጂ እዚኦም ይዋግኡና ዘለዉ ሲ፣ ንሕና እንታይ ኢና ክንብሎም? ንሕና ክንገብሮ ዘለና ነንሓድሕድና ተዛሪብና ክንስዕሮም ጥራሕ እዩ ዘለና። እቲ ድፋዕ ተቐይሩ ኣሎ ሕጂ። ንሶም ብሸነኽ ኔው ኮይኖም ይዋግኡና ኣለዉ፣ ንሕና ኸዓ ብሸነኽ ዓድና ኮይንና ንስጎጎም ነውፅኣዮም። እዚ እዩ ዘሎ እቲ ኲናት፣ እቲ ጉዳይ ዘሎ እዚ እዩ ዘሎ። ስለዚ ክትፈልጥ ኣለካ ድፋዕካ። ንሕና we are no, I don't support it። ኣነ ንኢሳያስ ንዛረቦ፣ እዚ ምለሰልና ንበሎ፣ ንኣብይ ከምዚ ግበረልና ንበሎ፣ ከምዚ እባ ግበር ትጋገ ኣለኻ ንበሎ። ኣፍሪካን ዩኒዮን ጠጠው ኢሉ እኮ እዩ ዝዛረብ ዘሎ። ሕጂ እኮ እዩ ዝኸይድ ዘሎ ኣፍሪካን ዩኒዮን ኣብ ኣዲስ ኣበባ። እንድሕር ትከታተልዎ ኣለኹም። ክትምለስ እያ ናብ ኣዲኣ እኮ እዩ ዝብለና ዘሎ። ሃይለ ስላሴ ሓወልትታቱ ዝገብሩሉ ዘለዉ፣ ሕጂ እኮ ናይ ቀደም ናይ ኤርትራ ውዒላ ሓዲራ ናይ ግዜ ጉዳይ ተደይኮይኑ ኸዓ ክትምለስ ኣላ። ሃይለ ስላሴ እውን ንሳ እዩ ዝብለና ነይሩ። ወደ እናትዋ በቃ ክትምለስ እያ ብሉና ነይሩ። መን ኣደ መን ኣቦ? ሃገር ሃገር እዩ። ብቐዳማይ ኣብቲ ግጥምታት እውን ሰሚዕኩሞ እንድሕር ነይርኩም ሲ፣ እንድሕር ትከታተሉ ነይርኩም፣ ከመይ ኢላ ኢትዮጵያ ንዓና ዓባይ ኣዴና ትኸውን? ወሊዳትና? 1000 ዓመት ዝገበረ ትብል ኣሎ። ሕጂ እዚ ኣብይ ናይ 1000 ዓመት ክስታይ ዘለና ኢና ብል ኣሎ። ቅድሚ 1000 ዓመት ኢትዮጵያ ሃገር ነይራ? ሃይለ ስላሴ 3000 ነይሩ፣ 2000 ኣጉዲሉሉ እሱ ዝገበረ ገይሩ። ሕጂ ዋላ ቅድሚ 1000 ይኹን ቅድሚ 3000 ይኹን ሲ ኢትዮጵያ ሃገር ነይራ ድዩ? That's why we need history and theory። ዘድልየና እንታይ እዩ? ሃገር መዓስ እዩ ተፈጢሩ? መዓስ እዩ መፂኡ? ሃገራት ኣፍሪካ መዓስ እየን ሃገራት ኮይነን? ዘካርያስ የውፅኣካ ኣለኹ ቦታ ሒዝካ ስለ ዘለኻ። ሕጂ በዚ መንገዲ እዚ ሒዝና ኢና ንማጎት ንሕና። ሕጂ ኣብ ጥፉእ ኣይትዛረብ ክፉእ ተወዲኡ ስለ ዘሎ ንሕና ስራሕና ንስራሕ። እዚ ሕጂ ዝበልካዮ ኣብ ኣሜሪካ ዝበልካዮ ሓቅኻ ኢኻ ትደምፀኻዮ። ከምኡ ይብሉ ኣለዉ። ንኣብይ ከምዝባ ከምዝባ ከምዚ ትገብረና ዘለኻ ዶ ከምዚ ትገብር ዘለኻ ዶ ኢሎም ሲ ለበዋ ድመስል ምስጋና ከማን መዓት ኣለዎ። ኣነ ኣንቢበየ ምስጋና ከይተረፈ ኣለዎ። ዋላ እዚ ናይ መን እያ ኤፍራ ጭሩም ዝፀሓፈቶ ድዩ ዋላ ዝፀሓፈቶ ከማን ምስጋና ደለዎ ገለ ደለዎ ኣሎ። ከምዚ ትገብር ኣለኻ ምዚ ዲክቴተር ዝኾንካ ገለ መለ ትብሎ ኣላ። እንታይ ከነመስግነሉ ዳ ንኣብይ ዳ ድወረና ደሎ? ኦኬ፣ ኣብኣ ዶ ነሕፅራ? እወ ነሕፅራ። ኦኬ፣ ኣብ ላይን ሕጂ ዘእተኹኻ መን ክብል? ኣብ ላይን ሕጂ ዘእተኹኻ መን ክብል ፕሊስ? መዓሾ ኢና። መዓሾ ተፀበ፣ ሓይለ ኣብ ኣሎ። ሓይለ ኣብ፣ ጎ ኣሄድ።